እስከ ሓደ ዝኾነ ሕቶ ዝመስል ነገር ይረኣየኒ ኣሎ። ሳባ ጓል ከረን፣ ሓንቲ ዕድል ክበኬ ክትሓቲ፣ I think ገለ ኢድ ክውጥ ኣቢልካ ከም ዘለኺ ይረኣየኒ ኣሎ። በዚ ከባቢ ዘሎ ሰብ ነግረኒ ኣሎ እሞ፣ እስኪ ሕቶ ኣቕርቢ ድሓን፣ ንዓኺ ክበኪ ዕድል ኣነ ጥራይ ከይሕዞ። Thank you. ኦኬ፣ ከመይ ኣምሲኹም? ርሑስ በዓል መስቀል ይግበረልና ንኩላህና። ብሓፈሻ እዚ ወርሒ እዚ ኣርካናትና፣ ጀጋኑና፣ ቀየስቲ፣ ንሃገራዊ ናጽነትን ህይወቶም ንሃገራዊ ሓርነት ዘበጀዉ ኣርካናትና ዘጥፋእናሉ ግዜ ስለ ዝኾነ፣ ብለንቅንኡ እሱ ኢና ክንሰምዕ፣ ብለንቅንኡ ዓይንና ነብዕ፣ ዋላ ልብና ነብዕ፣ ኩሉ ተደጋጋሚ ንሰምዖ ዘለና እዩ። ብደቂ ድማ እቲ ፍሉይነት ዝገብሮ በቶም ብውላዶም ይግለጽ ስለ ዘሎ፣ ንኣሽቱ ከለዉ ደቂ 7 ዓመት ዝጀመሩ ትሕቲኡ እውን ሎሚ ጎቢዞም ዓብዮም ብዛዕባ ዘሕለፍዎ ሽግር፣ ስቅያት፣ ናፍቆት ስድርኦም፣ ጽምዋ እሞ ድማ ከቢድ ህይወት ኣሕሊፎም ኣብዚ ደረጃ እዚ በጺሖም ብጹሓት ኮይኖም ማለት እዩ፣ ዝንገረሉ ዘሎ ግዜ እዩ። በዚ ኣጋጣሚ እውን ሳባ ሓፍትና፣ ሓፍቲ ጅግና ዕቑበ ኣብርሃ፣ ዋላ ሳምሶም ክዛረብዎ ዝጸናሑ ንሰምዖ ኣለና። ናይ ብሓቂ ንድሕሪት ተመሊስካ ከብድኻ፣ ነቲ ግዜ እቲ፣ ነቲ ጸገም ኣብቲ ግዜ እቲ ዝነበረ ሃዋሁ ኣብ ኣስመራ ድሕሪ ርኢኻዮ ብጣዕሚ እዩ ድገርመካ ኖ። እንድዒ ኣነ ሓደ ግዜ ቀብሪ ናይ ኬድና ኔርና፣ ናይ ወዲ ኣብርሃ ኣዲኡ ድየን ገለ መይተን ከማን ኣብኡ ንዛረብ ኔርና ማለት እዩ። ብዙሕ ብሓባር ኮይንና፣ ከብድኻ እዩ ዝበልዕ፣ እንታይ ከም ትዛረብ ከማን ኣይትፈልጥን ኢኻ። እቲ ተረድኦ ናይ ሰብ፣ እቲ ዓቕሚ ናይቲ ህዝቢ ውሱን እዩ ነይሩ ማለት እዩ። እቲ ድሌትን እቲ ዝነበረ መልእኽትን ከቢድ እኳ እንተነበረ፣ እቲ ህዝቢ ግን ነቲ ዝነበረ መልእኽቲ ከልዕሎ ኣይከኣለን ነይሩ። ኣብዚ ሕጂ ግን ነቲ መብጽዓ መንእሰይ ወለዶ ይሽከሞ ኣሎ፣ ይሪኦ ኣሎ፣ ይፈልጦ ኣሎ ማለት እዩ። ብጣዕሚ ዓቢ ግዜ ኢና በጺሕና ማለት፣ እቲ ሓቂ መምዩ እቲ ህዝቢ ነቲ ሓቂ፣ መቸስ ሓቂ ተቐቢራ ኣይትተርፍን እያ። እሱ ኢኻ ክትኣምን ትኽእል። ዕቑበ ድማ ካብቶም ኣዝዩ ትገልጾ ኣላ ሳባ፣ ዋላ ኩሉ ሰብ ከማን ዝፈልጦ እዩ። እንተደገምናዮ፣ ኣነ ብቐረባ ምስ ዕቑበ ኣይሰራሕኩን፣ ግን ኣብ ከባቢ ዕቑበ ዝነበሩ፣ እቲ ናቶም ሃዋሁ ካብ ሜዳ ኣትሒዝና ንፈልጦ ኢና ኔርና። ምስ ዕቑበ ዝነበሩ ኣዝዮም፣ ሕጂ ንዕኡ ክገልጽ ሕጉሳት እዮም ነይሮም። ብምሉኦም ብናቶም ብሰሓቖም እዮም ዝፍለጡ ነይሮም፣ ብጭርቃንን ብሰሓቕን ብምሉኦም ማለት እዩ። ሕጂ ክዝክሮም ከለኹ ሽም ክረቁሕ ኣይደልን እየ። ናይ ሰሓቕ፣ ናይ ጸወታ፣ ናይ ከምኡ ዓይነት ሪላክሴሽን ኣዝዩ ዝነበሮ ክፍሊ ነይሩ እቲ ናቱ ኣባላት ክሪኦም ከለኹ ማለት እዩ። ሕጂ ብዙሓት ነቲ ኣሰር ናቶም ብኦም ተማሂሮም፣ ምስኦም ዓብዮም፣ ኣብ ጎኖም ድማ ጠጠው ዝበሉ ብዙሓት ኣለዉ። ብዙሓት ድማ ብኢዶም ዝበልዑ፣ ምስኦም ዝዓበዩ፣ ምስኦም ሽግርን ብዙሕ ነገር ዝፈልጡ፣ ምስቲ ስርዓት ተወጊኖም ኣብ ምእሳር ዝጓየዩ እውን ኣለዉ። ንኣብነት ሕጂ እዚ ሽም ክጠቅስ እየ፣ ሙለር። ሙለር ምስ ብርሃነ ገረግዚሄር እዩ ነይሩ ከም ኣውቲስታ። ደሓር ግን ምስቶም ኣሰርቲ ኮይኑ ንG15 ኣብ ምእሳር ካብቶም ዝጓየ ዝነበረ እዩ። እንድሕር ርኢና ካልኦት ድማ ብኣብነት ክጠቅስ፣ ኣብዚ ክፍሊ እዚ ድማ ምስኦም ዝነበሩ፣ ምስኦም ዝዓበዩ፣ ነቲ ኩነታት ከንብቡ ዝኽእሉ ድማ ደለይቲ ፍትሒ ኮይኖም ከም በዓል ወዲ ፍቓዱ ከም በዓል ኣሮን ድማ ይቃለሱ ኣለዉ፣ ይምህሩ ኣለዉ። ዝከኣሎም ዓቕሞም ዘበርከቱ ብምሉኡ ነቲ ህዝቢ ሕለንኦም ብዘዕግብ መልክዕ ይሰርሑ ኣለዉ ማለት እዩ። ሕጂ ኩሉ ግዜ ኩሉ ሰብ ሓደ ኣይኮነን ማለት እየ። ናብቲ ሕቶይ ንምምላስ እንድሕር ኮይኑ ዕቑበ ካብቶም ኣዝዮም ምቕሉል፣ ትሑት፣ ዝኾነ ነገር ክትዛረቦ ከማን ብክፉት ልቢ ሰባት ዝቐርብዎ ሰብ እዩ ነይሩ። ምስኡ ስለ ዘይሰራሕኩ ኣነ ከምዚ ክብል እኳ እንተዘይከኣልኩ ካብቲ ዝነበረ ኩነታት ግን ክእሰር ከሎ ሕምምቲ ቆልዓ ነይራቶ መስለኒ፣ ነይራቶ ከማን እፈልጣ እየ። ካብ ሕቑፍኡ ኣውሪዶም እዮም ኣሲሮሞ ይበሃል። ሕጂ ሳባ ብዝያዳ ብዕሙቕ ዝበለ ስለ ትፈልጥዮ እዚ ኩነታት ከመይ ነይሩ? ሓቂ ድዩ? ካብ ሕቑፍኡ ኣውሪዶም፣ እታ ቆልዓ ካብ ሕቑፍኡ ኣይትፍለን እያ ነይራ። ብጣዕሚ ከምኡ እያ ነይራ እሞ ይበሃል። ነዚኣ ኣተኣሳሲርኪ ክትገልፅልና ድማ ይፈቱ ማለት እዩ። የቐንየለይ እዚኣ ክብል እየ። ሓራይ። ያ፣ እዎ፣ ከምቲ ዝበልክዮ ሜሪ ከምዚ ናይ ሲንድሮም ኣለዋ። ሙሉእ ጥዕና የብላን። ስለዚ ኩሉ ግዜ ኣብ ሕቑፉ እያ። ብጣዕሚ ፍቕሪ ነይርዋ። ዋላ እኳ ኩሎም ደቁ ከምኡ እንተኾኑ፣ እሳ ከዓ ፍልይ ዝበለ ነይራ ማለት እዩ። ኣብታ ሸዓ መዓልቲ ግን፣ መዓልቲ ከማን ኣይኮነን፣ ለይቲ ክንብሎ ዝሓሸ መስለኒ። ወጋሕታ እዩ ነይሩ። ስለዚ እቲ ሕማቕ ኣጋጣሚ ገዛና ኩሉ ግዜ እንዳጋሻ እዩ። ሸዓ መዓልቲ ከዓ ጓል ሓወቦይ ገዛና ሓዲራ ነይራ፣ እዚ ንሕክምና ገለ ክትከይድ። ስለዚ ወዳ መፂኡ ንክወስዳ፣ ልክዕ እሳቶም ካንሸሎ ከፊቶም ክወፁ እዮም ኣትዮም ንዕቑበ ሓወይ ዝወሰድዎ ማለት እዩ። ስለዚ ንሕና ካብቲ ድሕዝን ዋላ ሓንቲ ክወስድዎ ከለዉ መሓሪ ሓወይ ጥራይ ይርእይዎም ማለት እዩ። ሽዑ መሓሪ ወዲ 10 ዓመት ገለ ከባቢ እዩ ነይሩ። ኣዝዩ ንእሽተይ እዩ። ኣጆኺ ሳባ ሓፍተይ፣ ኣጆኺ። ኣይ ኖው፣ ርድኣኒ እዩ። ያ። ነዛ መዓልቲ እዚኣ ክዝክር ከለኹ ብዝያዳ ንመሓሪ እንታይ ዓይነት ኣብ ኣእምሮኡ ገዲፉሉ ኣሎ ኩሉ ግዜ በቃ ብኡ እየ ዝሓስብ ዝያዳ። ምክንያቱ ህፃን ንእሽተይ እዩ። ኣቦኡ እንዳዳፍኡ ክወስድዎ፣ እቲ ዝፈትዎ ዘፍቅሮ ወላዲኡ፣ ሽዑ እሱ ንዕኡ ምስ ወሰድዎ እዩ ንዓና ኣተሲእና። ድሮ እሳቶም ንዓና መፂኡ ከተሳእ ዋላ ሓንቲ ኣይኳሕኩሑን። ሕጂ ንኣብነት እንዳ በዓል ድሩዕ ዘሊሎም እዮም ኣትዮም። ማዕፆ እንታይ ሽሙ ገይሮም ገለመለ ኩሎም ተሲኦም ጫውጫው ኢሎም ገለ ማለት እዩ። ንሕና ግን እታ ኣጋጣሚ እቲኣ ብኣጋጣሚ ከፊቱ ክወፅእ ክብል እቲ ቤተሰብ እዮም ኣትዮም እታ ኣጋጣሚ ተጠቒሞምላ ማለት እዩ። ብለይቲ ከይዱ ሪጋ ክሕዝ ገለመለ ከምኡ ስለ ዝኾነ፣ ብከምኡ ከዓ እቲያ ሜሪ ኮነትን ሓቂፍዋ ኣይነበረን ኣብታ ሰዓት እቲኣ። ዋላ እኳ ኩሉ ግዜ ኣብ ሕቑፍኡ እንተኾነት ኣብታ ሰዓት እቲኣ ግን እቲ ኩሉ ሽግር፣ እቲ ኩሉ ጭንቂ፣ እቲ ኩሉ ፀበባ መሓሪ ይርእይዎ ማለት እዩ። መሊሰ እያ ክኸውን ተስፋ ገብር። ኣራይ ነሳባ ሓፍተይ ሶሪ። ያ ኣያ ዕቑበ እንድዒ ምናልባት ከየጋገረ ስዐ ከይከውን ሕማም ሽኮርያ ነይራቶ ዶ ሳባ ሓፍተይ? ኣይ ቲንክ ከምኡ ኮይኑ ስምዓና ኣነ ግን ምናልባት ከየጋገ ከምኡ ነይሩ ዶ ፀገም ዶ ነይሩ ናይ ሽኮርያ? እቲ ዝኸበደ ፀገም ኣዝማ እያ ነይራ ዝበርትዐ ማለት እዩ። ቁሩብ ኣብቲ ናይ መወዳእታ ግዜ ቁሩብ ናይ ሽኮርያ እውን ማለት ባዕሉ ዝኽእሎ እዩ ብምግቢ ገለ እምበር ኣብ እንታይ ሽሙ ኣይበፅሐን ነይሩ ኣብ መድሃኒት ገለ መለ ግን ከምኡታት ብምግቢ ዝከታተሎ ነይሩ ዝያዳ ምንቅስቃስ ከዓ ስለ ዝፈቱ ቀፃሊ ይንቀሳቀስ ነይሩ። ስለዚ ቁሩብሲ ነይርዎ ክብል ይኽእል። ከምዚ ኣብ መድሃኒት ኣብ ገለ ዝበፅሕ ግን ኣይኮነትን። ኣዝማ ግን ተሸግሮ ዶ ነይሩ ሓቀይ? ብጣዕሚ ብጣዕሚ ከቢድ ከቢድ ናይ ኣዝማ ፀገም ነይርዎ። ኩሉ ግዜ ብመድሃኒት እዩ ብብዝሒ መድሃኒት ነይርዎ። ያ ሕራይ ደሓን ሓንቲ ጋሻ ክነእቱ ክንፍትን ኢና ስጋዕ ሰዓት መፃና። ያ ድሕሪ ምእሳሩ ማለት ኣብ ብዙሕ ቦታታት ሰሪሑ እዩ። ኣብ ሚኒስትሪ ዕዮን ሰብኣዊ ድሕነትን ኣብ ሚኒስትሪ ምክልኻል ኣብቲ መጨረሻ ናይ ግዜ ወራር ኣብ ኢንዳስትሪን ንግድን ቅድሚኡ ከዓ ተጋዳላይ ኮይኑ ድሕሪ ምእሳሩ እቲ ኩነታት ከመይ ነይሩ? ማለት ዝሓትት ሰብ ዘፀናንዕ ሰብ ይመፃኩም ዶ ነይሩ? ብሓፈሽኡ እቲ ምክትታል ዝበሃል ነገር ዋላ እቲ ዝእሰሩሉ ዝነበሩ ከባቢ ወይ ድሕሪ ምእሳሮም ከመይ ነይሩ? እቲ ተነፅሎ ዶ ይበዝሓኩም ነይሩ? ከም ቤተሰብ ኣብ ኩሉ ዋላ ኣብ ዓዲ ዋላ ኣብ ኣስመራ እቲ ህይወት ከመይ ነይሩ? ስጋዕቲ እስኺ ዝወፃኹሉ ብሓፈሻ ከመይ ይመስል ነይሩ? እቲ ማእሰርቲ ናቶም ጥራይ ኢና ንሓስብ ንሕና ኩሉ ግዜ ተኣሲሮም ኢና ንብል፣ ግን እቲ ቤተሰብ ዘሕልፎ ዘሎ ፀገማት እውን መሊኡ እዩ። ደሓንቲ ናይ ኣስመራ ዘሎ ሕጂ ግደፍ እዮ እሞ ብሓፈሻ ግን ድሕሪ እቲ ናቶም ምእሳር ህይወት ከመይ ነይሩ ብሓፈሻ ኣብ ኤርትራ? ዋላ ኣባኺ እውን ዝበፅሐ ፀገም ከም ሓፍቱ ከም ሓፍቲ ዕቑበ። Thank you. ያ ብጣዕሚ ከቢድ እዩ። ከቢድ እዩ ሓሊፉ፣ ከቢድ ከዓ ይሓልፍ ኣሎ። ምክንያቱ ካብቲ ዝወዓዋዕ ግዜ ጀሚሩ እዩ። ካብቲ ማእሰርቶም ጥራሕ ዋላ ዘይኮነስ ካብቲ ሎሚ ፅባሕ ክእሰሩ እዮም፣ እንታይ ክመፅእ እዩ፣ እንታይ ክኸውን እዩ፣ እንታይ እዩ ዝለውጢ ክብል ከሎስ እቲ ሸቐሎትን ገለንስ ንዓናስ ኣኺሉ ተሪፍና ነይሩ እዩ። ድሓር ኮይኑ ከዓ እታ ርግምቲ መዓልቲ መፅያ ማለት እዩ። ሽዑ ኩሉ ሰብ እዩ ማለት ገሊኡ ፈሪሑ፣ ገሊኡ ከዓ ኣብኡ ከሎ ክንፅለካ እውን ስለ ዝደሊ ከምኡ የርሕቀካ። ገሊኡ ብተፈጥሮኡ ሓለፍትን ሃብታማትን ዝፈቱ ክኸውን ይኽእል። ገሊኡ እውን ፈሪሑ ክኸውን ይኽእል። እቲ ተነፅሎ ዓብዪ ነይሩ፣ ዋላ ኣብ ዓዲ ዋላ ኣብ ኣስመራ። ብፍላይ ከዓ ኣብ ዓዲ ከቢድ ነይሩ። ብፍላይ ሓፍተይ ከቢድ የሕሊፋ እያ። ማለት እቲ ምርዳእ እውን ኣብ ዓድን ኣብ ከተማን በበይኑ እዩ። እቲ ዋላ እቲ ናይ ጋዜጣታት እውን ብዝያዳ ኣብ ኣስመራ እዩ ሰብ ዝፈልጦ እምበር ኣብ ዓዲ ብዙሕ እንታይ እዩ ጥራይ ረድዮ ድምፂ ሓፋሽ ትዛረቦ ጥራይ እዩ ዝሰምዕ። ስለዚ ከቢድ እዩ ነይሩ። ብኣንፃሩ ከዓ ዘይተሓስቦ ሰብ፣ ዘይተፀበኻዮ ሰብ ከዓ የፀናንዓካ፣ ብዘይትፈልጦ መንገዲ ይረድኣካ፣ የተባብዓካ። ክልተ ነገር እዩ። ኣነ ንብዙሕ ሰብ ከመስግኖ፣ ምስጋና ዝግብኦ ሰብ እውን ኣሎ። ኣብቲ ከቢድ ሰዓት ንስኻ ዘይተሓስቦም ሰባት ዘተባብዑኻ ማለት እዩ። ግን እቲ ሰብ እውን ገሊኡ ብፍርሒ ደኣ እምበር እቲ ምርዳእ፣ እቲ ሓቅነት እውን ቀልጢፉ ካብ ኣብዚ ደገ ዘሎ ህዝቢ፣ እቲ ብዓዲ ዘሎ ህዝቢ ቀልጢፉ ተረዲእዎ ክብል ይኽእል ኣነ። እቲ ብዓዲ ዘሎ ህዝቢ እቲ ሓቅስ ቀልጢፉ እዩ ፈሊጥዎ። ንክዛረብ እዩ ዘይክእል፣ ተቢዑ ክዛረብ ዘይክእል፣ ተቢዑ ክበፅሓካ ዘይክእል ወይ ገለ እምበር፣ እቲ ሓቅስ ካብ ኣብዚ ደገ ዘሎ እቲ ኣብ ዓዲ ዘሎ ቀልጢፉ ፈሊጥዎ እዩ። እምበር ተነፅሎ ብጣዕሚ ከቢድ ነይሩ። ከምኡ እውን ኣሎ ስቲል። ሕራይ ሳባ ሓፍተይ፣ እስኪ ኣብ ዝሩምና ወይ እውን ብፌስቡክ፣ ብፍላይ ነያና ዕቑበ ብቀረባ ትፈልጥዎ፣ ኣብ ገድሊ፣ ኣብ ድሕሪ ነፃነት ኣብ ዝተፈላለዩ ሚኒስትሪታት፣ ምስክርነት ንነብስኻ እዩ። እዚ መንእሰይ ወለዶ ክዝክሮም ኣብ ዘይክእለሉ ደረጃ ምእንቲ ክበፅሕ፣ ጀስት ፈፂሞም እሳቶም ጥራይ ዘይኮኑ፣ እሳቶም ዝሰርሕዎ ተኣምራት እውን ይቐብርዎ እዮም ዘለዉ እዞም ከሓድያን። ስለዚ ካልእ ተተረፈ እቲ ምስክርነት ኣቦታቱ መን ከም ዝነበሩ ክፈልጥ፣ ጀስት ኣበይ ከም ዘለዉ ከማን ዘይፈልጥ መንእሰይ ክህልወና ክእል እዩ። እንታይ ዓይነት፣ ምናልባት ከምዚ ንሕና ሕጂ ክንዛረቦ ከለና ሞሶሎኒ ዝበሃል ነይሩ፣ ሂትለር ዝበሃል ነይሩ፣ ከምኡ ኮይኑ ዝስምዖ ሰብ እውን ክህሉ ክእል እዩ። እዚኦም ትማል ትማል ስጋዕ ትማል ምሳና ዝነበሩ፣ ነዚ ንሕና ሕጂ ኤርትራ ኢልና ንፅውዖ ዘለና ሓድሽ ኩነት ኣብ ዓለም ዝፈጠሩ ሰባት እዮም፣ ጀጋኑ እዮም። ስለዚ እንታይ ዓይነት ሰባት ምንባሮም ምምስካር ነዚ ወለዶ እዚ ኣብቲ መስመሩ ምምላስ ስለ ዝኾነ፣ በጃኻትኩም ትፈልጥዎ መስክሩ። ኦኬ፣ ጎተና ጋሻና መስመር ኣላ እሞ። ሕራይ፣ ፅቡቕ፣ ሕራይ፣ ግርም። ቴንክ ዩ። ናባኺ ሓድነትና። ኦኬ፣ ናባኺ መድሓፍቲ። ዘሎ መን ሽም ክብል ጃማ ዋላ መን እያ ሽማ ነይራ? ጅምዓ ኣሕመድ ሓሰን። ኦኬ፣ ሰላም ጅምዓ ሓፍተይ፣ እንቋዕ ደሓን መጻኺ። መርሓባ። እንቋዕ ደሓን ጸናሕኩም ኣለኹም። ብዛዕባ ኣያና ዕቑበ ኣብርሃ ኢና ሎም መዓልቲ ንዝክር ዘለና። ኣያና ዕቑበ ኣብርሃ ኣብ ገድሊ፣ ኣያና ዕቑበ ኣብርሃ ኣብዚ ሚኒስትሪ ኢንዳስትሪን ንግድን፣ ኣያና ዕቑበ ኣብርሃ ኣብ ሚኒስትሪ ዕዮን ሰብኣዊ ድሕነትን፣ ኣያና ዕቑበ ኣብርሃ ኣብቲ ናይ ምክልኻል ዶብ ኣብ ሚኒስትሪ ምክልኻል፣ ኣያና ዕቑበ ኣብርሃ ምናልባት ኣብ ንእሽተዩ ኣብ ትምህርቱ፣ ኣብቲ ዝዓበየሉ ዓዱ ምስ መተዓቢቱ፣ ኣበየናይ ቦታ ኢኺ ትዝክርዮ ትፈልጥዮ ነያና ዕቑበ ኣብርሃ? ኣነ ዕቑበ ኣብርሃ ሓላፊና እዩ ነይሩ ኣብ ክፍሊ ዕቃበ ብረት ከለኹ። ሕራይ፣ ቁሩብ ኣቕርብ ኣብልያ ሓድነትና ሓፍተይ ናብቲ ኣመሓዳዳሪ ናይ ሰሜናዊ ምብራቕ ሳሕል ነይሩ። እወ። ኣብ ናይ ሰሜናዊ ምብራቕ ሳሕል ግንባር በዓል ግንባር ሰሜናዊ ምብራቕ ሳሕል። እወ። ሰሜናዊ ምብራቕ ሳሕል። እወ። እንጂስ ድሕሪኡ ከዓኒ ምሳና ኣብ ዒታሮ ከለና ከዓ ምሳና ነይሩ ዕቃበ ብረት። እወ። እያ። ኣቕርብ ኣብልያ ሓድነትና ሓፍተይ ናብቲ ማይክሮፎን ቁሩብ ድምፂ ወሰላ። ሕራይ። ሕራይ ጅምዓ፣ እስኪ። ኦኬ፣ ሕጂ ሕቶ ትሓታ ሕተታ እሞኒ ድምፃ እወ እወ፣ ሕራይ ኣብቲ ዕቃበ ብረት ብኸመይ ክትገልፅዮ ባህርያቱ ናይ ያና ዕቑበ፣ ናይ ስራሕ ክእለቱ፣ ምስ ሰብ ዝነበሮ ምርድዳእ፣ ሃገራዊ ፍቕሩ፣ ምናልባት እውን ባህርያቱ፣ ናይ ውልቂ ባህርያቱ ተፃዋታይ ሰሓቃይ ዶ ተባኣሳይ ዶ ከመይ ነይሩ ያና ዕቑበ? እስኪ ግለፅዮ። ከመይ ክትፈልጥዮ ናይ ያና ዕቑበ ኣብ ስርሑ ወይ ኣብቲ ሃገራዊ ፍቕሩ ገለ? ዝፈልጦ ናይ ብሓቂ እቲ ብግዳማዊ ስእሊ እየ ዝፈልጦ ማለት ሲ በቲ ኣነ ዝፈልጦ ማለት እዩ። ውፉይ ተጋዳላይ ከም ዝነበረ፣ ብዙሕ ግን ናይ ጥዕና ፀገም ነይርዎ፣ ኣዝማ ነይርዎ። ፀገም ናይ ጥዕና ጉዳይ ስለ ዝነበሮ ሲ ግን ምስቲ ናይ ሙሉእ ፀገም ናይ ጥዕና እንከለዎ ግን ከቢድ እዩ ስርሖም ሲ ስርሑ እዚ ኢለ ኣነ ከብሎስ ኣይክእልን። ቀሊል ኣይኮነን፣ ቀሊል ሰብ ኣይኮነን። ንፉዕ ሰብኣይ እዩ፣ ሓያል እዩ፣ መግለፂ የብሉን። እሞ ከዓኒ ምስቲ ሙሉእ ፀገም ጥዕና ዘይምህላው ኣዝማ እያ ነይራታ። ኣዝማ ናቱ ከባድ እያ ብጣዕሚ። ከመይ ኢሉ ኣብ ግዜ ኩነታት ይኹን ኣብ ግዜ ስራሓት ይኹን ከመይ ኮነን በዓል ኣዝማሲ ቀሊል ሕቶ ኣይኮነን። ኣነ ብኣፍ እየ ይፈልጥን እየ ግን ማለትሲ ከምዞም እንታሽሙስ ኣይኮነን። ምስ ሙሉእ ትሕትና እየ ዝፈልጦ ኣነ ማለት እየ። ድሓር ከዓ ከም ሓለፍትና ሮም ከዓ ብዙሕ ከዓ ኣይነብሎምን ኢና ማለት ኣይንደፍሮምን ኢና። በቃ እቲ ጥራይ ኣብቲ ናይ ህይወታዊ ስራሕና ኢና ንጓየ ነርና ግን ስለምንታይ ጅምዓ ሃፍተይ ስለምንታይ ከም ዘይትደፍርዮ ነርኪ? ንኣብነት ዘይትደፍርዎ ነርኩም ናይ ያና ዕቑበ ተቓፃዓይ ድዩ ነይሩ? ርጉም ድዩ ነይሩ? እንታይ ትፀገሙ? ኣዝማ ነይራቶ፣ ከባድ ኣዝማ ነይራቶ። እወ ኖ ኖ እወ ተረዲእኒ። ንስኻትኩም ስለምንታይ ኢኹም ዘይትቐርብዎ? ትፈርሕዎ ስለ ዝነበርኩም ድዩ? እወ ስለምንታይ ኢኹም ዘይትደፍርዎ ነርኩም? ያና ዕቑበ ማለት እዚ ያ ጥዕና ስለ ዘይብሉ ሲ ብዙሕ ኣይተብሎን ኢኻ። ብጣዕሚ ኣዝማኡ ሲ ስቕ ኢላ ኣዝማ ኣይኮነት፣ ከባድ እያ እታ ኣዝማ ናቱ። ሕጂ ሲ ምስቲ ሓፈሻዊ ስራሓቱ ሲ ንዕኡስ ብትሕቲ ማለት ሲ ኣብቲ ኣብ ዒታሮ ከለና ምሳና እንዲ ነይሩ ብጣዕሚ እቶም ምስኡ ዝነበሩ ምልክት ሲ ብጣዕሚ እዮም ክንክን ዝገብሩሉ ማለት እዩ። ዋላ እቶም ምስኡ ዝሰርሑ ዝነበሩ ኣባላት ብጣዕሚ ምስቲ ኩነታት ጥዕንኡ ሓደ ከቢድ ሓላፊኻ እንተ ደኣ ሓሚሙ እኳ ጉድለት ናቱ እኮ ቀሊል ኣይኮነን። ግድነት በቲ ዘለካ ዓቕምስ ክትከናኸኖ ኣለካ። ግን ከምዞም ኣይንረኽቦምን ኢና ተመኒና ብቆልዑ ክነብሩ ማለት ብስርሖም ውፉያት ሓሚመ ኢሉ ካብ ኩነታት ኣይተርፍን እዩ። ከምዚ ኮይነ ኢሉ ስርሑ ኣየበኩርን እዩ። ለይትን መዓልትን ድፍእ ምስ በለ እዩ። ቀሊል ኣይኮነን ንግንባር ክተመሓዳድር እሞ ከዓ ምስኡ ከዓ ክፍሊ ፅዋር ክተመሓዳድር ሶ ቀሊል ኣይኮነን። እንኳን ንሱ ንሕና ከም ተራ ሰባት ከማን ቀሊል ኣይኮነን ሓላፍነት ዝነበረና ቀሊል ኣይኮነን። ያ ጎተና ሕቶ ኣለካ ድዩ? ሕራይ ቁሩብታ ድምፂ ትሒታ ኣላ እሞ ድሓነይ ክነብል ኢና። ቴንክ ዩ ጅምዓ ሓፍተይ ነቲ ዝሃብክና ፅቡቅ ምስክርነት ብጣዕሚ የቐኒየልና ጅምዓ ሓፍተይ። ናይ ብሓቂ ኢና ነመስግን። ኣብዚ ገዛና ከዓ ብኣካል ምእታው ልምድ ኢኺ። ከሎ ከማን ጎረቤት ስድራ እዩ ወላ ከኣቱ ክወፅእ ክኸይድ ብጣዕሚ ትሑት ሰብ እዩ ማለት ሲ ከምዞም እንታሽሙስ ኣይኮነን ማለት ሲ ክፃወት ድዩ ግዜኡ ብኮንቱ ድዩ ከጥፍኦ ምስቲ ኩነታት ጥዕንኡ ዝነበረ ሲ ቀሊል ኣይኮነን። ዕቑበ ብርሃ ከቢድ ጦር እዩ ተሰኪሙ ነይሩ። ሕናስ ርእስና እንተሓመምና ከማንሲ ስራሕ ኣይንወፍርን ኢና። ንሱ ግን ምስቲ ሕማሙ ከሎሲ ንሃገር ተሰኪሙ ክኸይድ ቀሊል ሕቶ ኣይኮነን። ሓራይ። ቴንክ ዩ ጅምዓ ሓፍተይ፣ የቐንየልና፣ የቐንየልና። የቐንየለይ፣ የመስግነኩም። ያ፣ ኖ፣ የቐንየልና፣ የቐንየልና። ቴንክ ዩ ሓቢቢ። ያ፣ ሕራይ፣ እወ። ኦኬ፣ ክልተ ሰባት ኣለዉ ኣብዚ ክንምስክር ንኽእል ኢና ብላ ኣሎ። ሓደ ዒራ ዒሮ ኢልካ ዲኻ ዘለኻ? ኣነ ኣለኹ ትብል ኣለኻ። ሓደ ከዓ ኣብርሃ ኢሉ ዘሎ። ምናልባት ሕራይ፣ ሕራይ፣ እታ ጥይት ኣብ ዓንቀር ጌርካ ጸገም የለን። ሕራይ፣ ኦኬ። ሕልፍ እዮም ሓድነት ንሓፍተይ። ዒራ ዒሮ እንድሕር ኣለኻ ኮንካ፣ እዛ ሞታ ማይክ ናባኻ መድረክ። ዒራ ዒሮ እንድሕር ኣለኻ ኮንካ፣ ሬድ ኦፍ ገይረልካ ኣለኹ። ዒራ ዒሮ ኣነ ኣለኹ ትብል ጸኒሕካ እኮ ወይስ ሕራ ሒዝካ ኣለኻ? ሰላም፣ ሰላም። መርሓባ፣ መርሓባ። ከመይ? ሰላም። የቐንየለይ መጀመርያ ነዚ ዕድል ስለ ዝተዋህበኒ። ሰላም፣ ሰላም፣ ዒራ ዒሮ። ያ፣ መጀመርታ ከመስግነኪ ይደሊ። ብትብዓት ነዚ ምስክርነት ክትህቢ ፈቃደኛ ምዃንኪ። እስኪ ቁሩብ ድምፂ ውስኽ ኣብልላ። ኣይስማዕን ኣለኹ? ቁሩብ ደሓን ንሰምዓኪ ኢና፣ ምስማዕ ግን ቁሩብ ተትውሰኸላ ከዓ ጽቡቕ ነይሩ ምእንቲ ክቅዳሓልና። ኦኬ። ሕራይ። ቦታ ኦኬ። ቀይርና። ጽቡቕ ትመጺኻ። ሕጂ ኸ? ኦኬ፣ ግርም። ሕራይ። ሕራይ። በቃ ኣነ፣ ኦኬ፣ ያ፣ ኣብቲ ምስክርነት ክኣቱ ንዕቑበ ከም ኣባል ናይቲ ቤተሰብ ኮይነ እየ ዝፈልጦ። እወ። ድሕሪ ናጽነት እየ ከዓ ዝፈልጦ፣ ንእሽተይ እየ ኣነ። እወ። ዕቑበ ማለት በኹሪ ናይቲ ገዛ ምዃኑ ይፈልጥ። እወ። ዕቑበ ማለት ውፉይ ምዃኑ ይፈልጥ። ዕቑበ ማለት ከዓ ኣቦ ስድራ ምዃኑ ይፈልጥ። ኣቦ ስድራ ማለት እዩ ግን ኣቦ ኣሕዋቱ፣ ኣቦ ደቁ ጥራይ ዘይኮነ፣ ኣቦ ኩሉ ሰብ ምዃኑ ይፈልጥ። ይዝክር ኣነ፣ ዕቑበ ጋሻ ጎረቤት ኣብ ኣፍ ደገ ጠጠው ኢሎም ፀሓይ ክውቅዑ ርእይዎም። እወ። ገዛ ኣትዩ ዘዐንግል ዘፅልል ምዃኑ እየ ዝፈልጦ። ነዚ ምናልባት እቶም ኣብቲ እዋን እቲ ጎረባብቲ ዝነበሩ ይምስክሩ ይኾኑ ማለት፣ እቶም እወ። ቀንዶም እቶም ዓበይቲ እኳ ኣብቲ ካልእ ክምስክሩ ዘይከኣሉ ስለ ዝኾኑ ኣብ ከምዚ ደቂቕ ነገራት ይምስክሩ እዮም ኢለ እውን ኣይኣምንን። እቶም ነዚ ዘጋጠሞም ሰባት ግን ትብዓት ረኺቦም ንሓቂ ክፈልጡን ሰብ ክፈልጦ ኢሎም ወፂኦም ገጾም ቀሊዖም ክዛረቡ ተስፋ እገብር። ምኽንያቱ ሓቅነት ናይ ሰባት ግዜ ይወስድ ይኸውን እምበር ዘይፍለጥ ወይ ዘይወፅእ ሓቂ የለን። እሱ ከዓኒ ኣቐድም ኣቢላ ሳባ ትዛረብ ነይራ ብዛዕባ ወይ ድማ ሓቲትካያ እሱ ዕቑበስ ዝተዋህቦ ዶላር ጸብጻብ የረክብ ዶ ነይሩ ኢልካ። ከምኡ ምዃኑ እየ ዝፈልጥ። እዚ ባዕለይ ዝምስክሮ ሓቂ እዩ። ምኽንያቱ፣ እወ። ዕቑበ ካብ ኣቦኡ ዝወረሶ ወይ ድማ ካብ ተዓባቢኡ ዝወረሶ ኩሉ ግዜ ትወርሶ ነገር ኣሎ። ባህርያትካ ሒዝካዮ ትፍጠር ነገር ኣሎ። ካብ ወለድኻ ትወርሶ ከዓኒ ዝበዝሐ ክፋል ኣሎ ማለት እዩ። እሱ ድማ ካብ ኣቦኡ ፍቕሪ ሃገር፣ ተወፋይነት፣ ሓቅነት ጥራይ ዘይኮነ፣ እቲ ዘይናትካ ዘይምድላይ፣ ልዕሊ ኩሉ ድማ ንውጹዓት ምሕጋዝ፣ ንሓቂ ጠጠው ምባል፣ ፍትሓውነት ካብ ኣቦኡ እዩ ወሪስዎ። ኣቦኡ ኣብቲ ዝነበረሉ እዋን፣ ኣብ ዋላ ዝነበረሉ እዋን ኣብ የብርሃ ስለ ኤርትራ ተቓሊሱ፣ ኣብ ትሕቲ ጸላኢ ኮይኑ ዓዲ እንዳመሓደረ ከሎ፣ ፍትሒ፣ መብዛሕትና ፍትሒ ሕጂ ንፈልጦ ዝመስለና ይህሉ። ፍትሓውነት ግን ካብ ኣቦታትና ዝወረስናዮ እዩ። ፍትሓውነት ማለት ድማ ብዙሕ ግዜ ከም ኣመሓዳሪ ኮይኑ ይሰርሕ ስለ ዝነበረ ናይቲ ዓዲ፣ ምምሕዳር ድማ ብህዝባዊ ግንባር ስለ ዝነበረ ኣብቲ እዋን ዝኾነ ነገር ኣጋጢሙ ብዘየገድስ ክብደት ናይቲ ጉዳይ ናይ ክልተ ሰባት ቃል ካይሰማዕካ ኣይፍረድን እዩ ዝብል ኣምር ካብ ኣቦና ኣብርሃ ኣብቲ ዓድስ ብብዝሒ ክስታይ ንገብር ነርና ማለት እዩ። ሕጂ እዚስ ዓቢ ጽልዋ ነይርዎ። ፍትሓውነት ናይ ዕቑበ ብብዙሓት ሰባት ክዝረብ ትሰምዖ ኢኻ። ሓቂ ምዃኑ ከዓኒ እዚ ከዓ ውርሻ ካብ ወለዱ እውን ከም ምዃኑስ በዚ ኣጋጣሚ ክምስክር ደሊ። ዕቑበ ፈቃር፣ ኣዝዩ ትሑት፣ መስተውዓሊ ምዃኑ እውን ይፈልጥ። ዝኾነ ይኹን ቃል ወይ ድማ ክብሎ ዝደሊ ነገር ነቲ ሰብ ብኸመይ ይርድኦ ደኣ እዩ ገይሩ ዝዛረቦ እምበር ክዝረብ ስለ ዘለዎ ኣይኮነን ዝዛረቦ ዝኾነ ነገር ኣይኮነን። ንክንዲ ሰብ ዝኣኸለ ሰብ ዋላ ቆልዑት ኮንካ ዋላ ነቶም ንኣሽቱ ደቁ እውን ካይተረፈ ከም ኮፍ ኣቢሉ ከም ቆልዑት ብክስታይ ማለት ከምዚ ናህና ናይ ዓድና ኣተዓባብያ ክስታይ ዘይኮነስ ኮፍ ኣቢሉ ኣረዲኡ ዝነግር ዝምህር ዓቢ መምህር ምዃኑ እየ ዝፈልጦ። ፍቕሪ ድማ ኣብ ልዕሊ ኩሉ ፍቕሪ ካብ ፍቕሪ ሰብ ንላዕሊ ፍቕሪ ሃገር ምዃኑ ነቲ ፋሚሊ ጎዲእዎ ክኸውን ይኽእል። ግን ፈቃር ምዃኑ እቲ ፍቕሪ ከዓኒ ኣብ ገዝኡ ከም ዝጅምር እቲ ፍቕሪ ወለዲ፣ እቲ ፍቕሪ ኣሕዋት፣ ልዕሊ ኩሉ ከዓ እቲ ፍቕሪ ሃገር ካብ ኣቦኡ ከም ዝወረሶን ተወራሪሱ ከዓ ስጋብ ሕጂ ከም ዘሎን እንደገና በቃ እቲ ናቱ ትብዓት ኣብቲ ቁሩብ ምናልባት ሕጂ ክስታይ ከይከውን ከየንውሓልኩም ኣብቲ ግዜ ማእሰርቱ ቀቂድሚ እቲ ምእሳሩ ብዙሕ ክስታይ ነይሩ ማለት እዩ። ኣነ ኣብቲ ገዛ ፅቡቅ ክስታይ ስለ ዝነበረኒ ፅቡቅ ገይረ እየ ዝፈልጦ። ሕጂ እቲ ሽዑ እዋን ብብዝሒ ክስታይ ነይሩ፣ ምክትታል ነይሩ፣ ምእታው ምውፃእ ክስታያት እውን ስለ ዝነበረ ይራኸቡ ብዝሒ ገለ ስለ ዝነበሩ እውን ሕሉፍ ሓሊፉ መካይን ናይ ስለያ ካይተረፈ ይከታተላ ከም ዝነበራ፣ ሰባት ካይተረፉ ክትእሰሩ ኢኹም እብሎም ኣብ ኣፎም። ዘገረመኒ ሓደ መዓልቲ ሓንቲ ሰብ እንታይ ገዲሽኩም እዩ ደቅኹም ዘይተዕብዩ? ፅባሕ ንግሆ ኸ ንመን ክትገድፍዎም ኢኹም ደቅኹም? ኩሉ ከም ሰብኩም ክስታይ ደይትብሉ ኢላ ትዛረቦ ማለት እዩ። ሜዳ ክወፅእ ከለኹ እኮ ክወልድ ኢለ ኣይኮንኩን ወፅየ፣ ደቀይ ከዓ ደቂ ህዝቢ እምበር ደቂ ዕቑበ ጥራይ ኣይኮኑን ኢልዋ። እዚኣ ቃል እዚኣ ኩሉ ግዜ ትገርመኒ። ህዝቢ መን እዩ እቲ ህዝቢ? ንሕና ኢና ኩልና ማለት እዩ። ደቂ ዕቑበ ግን ድሕሪ ዕቑበ ህዝቢ እንታይ እዮም ነይሮም፣ ኣበይ እዮም ነይሮም፣ እንታይ ህይወት ኣሕሊፎም እቲ ዝፈልጥ ይፈልጥ። ክንደይ በዓል ፅቡቅ ግብሪ ኣሎ፣ ክንደይ ከዓ ካልእ ነይሩ እንድዩ። ግን ደሓን ንሕለፎ። ግን እቲ ካብቲ እሱ ዝበሎ ማለት እዩ፣ እንታይ ክመፆ ምዃኑ ይፈልጥ ምንባሩን ካብ ደቁን ሓዳሩን ሃገሩ ከም ዝመረፀ ድማ በዚ ኣጋጣሚ ክምስክረልኩም ይደሊ ማለት እዩ። የቐንየለይ። ኣብኣ ከለኺ ኤረ ሓፍተይ፣ ኣብዚኣ ሓንቲ ወይስኒ ሳባ እታ ሕቶ ምስ ሓተተታ ብዛዕባ እታ ጓል ኣያና ዕቑበ ብርሃን ባባ ሓወይ እያ ትብል ነይራ ኢላ። ብዛዕባኡ እንታይ ኣፍልጦ ኣለኪ? ቁሩብ ተትትንትንልና ብኣ ትው ኢልኪ ከማን። እወ፣ ኣብኡ ሜሪ ከምቲ ኣቐዲሙ ዝተዘርበ ዳውን ሲንድሮም ኣለዋ። ግን ከዓ እቲ ባባ ሓወይ እሳ ጥራይ ዘይኮነት ኩሎም ደቁ ባባ ኢሎም ኣይፅውዕዎን እዮም ነይሮም፣ ባባ ሓወይ እዮም ዝብሉ። ምክንያቱ ከም ሓዎም ናእሽቱ እዮም ኣብቲ ዕድመቲ፣ እሳ ጓል 8፣ ኣሮን ወዲ 7፣ መሓሪ ወዲ 10፣ 11 እዮም ነይሮም ኣብቲ እዋን እቲ። ግን ደቁ ብጣዕሚ ስለ ዘፍቅር ዝነበረ ኣብታ ዘላቶ ሰዓት ሒዝዎም የዛውሮም፣ ገዛ ተህልዩ ምስኦም ኩዕሶ ክፃወት፣ ስእሊ ክስእሉ፣ ወረቐት ክሕንጥጡ፣ በቃ ከም መዘንኦም ኮይኑ ተዘይኮይኑ ወላ ፈፂምካ እዚ ከም ቆልዑትን ዓብን ፈላሊኻ ክስታይ ዝበሃል ነገር ኣይነበረን። ካብኡ ዝነቐለ ድማ ባባ ሓወይ ተዘይኮይኑ ባባ ኢሎም ኣይፈልጡን እዮም ኩሎም። ክቱር ፍቕሪ እዩ ነይርዎም። Thank you። ብድሕሪ ኣቦኣ ከመይ ኮን ተሰሚዕዋ ኸውን? እንታይ ሕልፈት ኣሕሊፋ? ኣብኣ ኸዓ ቁሩብ ትንክፍተት ተብልልና። በዓል መሓሪ እኮ መፂኦምና ነይሮም። ግን እሳ ብድሕሪ ኣቦኣስ ከመይ ዓይነት ናብራ ኣሕሊፋ ወይ ከመይ ተሰሚዕዋ ኣቦኣ ምፍላያ ካብ ትሕቲኣ? ብዝያዳ ኣባባ ሓወይ ኢላ ብዝያዳ ትቐርቦም ስለ ዝነበረት ነበር። ከቢድ እዩ፣ ከቢድ፣ ብጣዕሚ ከቢድ ነይሩ። ንኩሎም ከቢድ እንድዩ። ናታ ከዓ ፍሉይ ዝገብሮ ኣዝዩ እቲ ዝነበረ ፍቕሪ ፍሉይ ክቱር ፍቕሪ ስለ ዝነበራ፣ ምስቲ ኣብቲ መጀመርያ እኳ ምስቲ ሰብ ምውፃእን ምእታው እንደገና ብዙሕ ግዜ እውን ገይሽ ስለ ዝነበረ፣ ብፍላይ እቲ ሽዑ ቀቂድሙ ከዓኒ ናይ ሳልሳይ ወራር ዝነበረሉ እዋን ንብዙሕ መዓልታት ገዛ ከይኣተወ ይቐኒ ስለ ዝነበረ፣ ገይሽ እዩ ዘሎ ኢልካ ተታልሎም ነርካ ማለት እዩ። ምስ ምንዋሕ ግዜ እቲ ናፍቆት ኣሎ እንድዩ፣ ግን ገይሽ ይምለስ እዩ ዝብል ተስፋ እዩ ነይርዎም እምበር፣ ከምቲ ሳባ ዝበለቶ ቀዲማ መሓሪ ይፈልጥ ነይሩ፣ ኣብ ቅድሚ ዓይኑ ስለ ዘጋጠሞ፣ ብጣዕሚ ከቢድ እዩ ነይሩ ንዕኡ፣ ዓው ኢሉ ዘይዛረበሉ ስለ ዝኾነ፣ እቶም ንኣሽቱ ግን ገሹ ኣሎ ተባሂልዎም ጥራይ ክስታይ ስለ ዝነበረ፣ ገሹ ይምለስ እዩ ዝብል ተስፋ ጥራይ ነይርዎም። ስጋብ ሕጂ እውን ዳርጋ ነይርዎም ክበሃል ይከኣል፣ ስጋብ ዝቐረባ እዋን። ማለት ሲ እሳቶም ዝፈልጥዎ ወይ ዝተነግሮም ኣይነበረን። እቲ ምናልባት ንሕና ከም ባህሪ ኣብ ሕብረተሰብና እውን ዘሎ ቆልዓ እንዲ እንታይ ገበረ እንዳበልካ ትሓብኣሎም ነገራት ኣሎ። እቲ ምሕባእ ንግዚኡ ፅቡቅ ኮይኑ ይመስለና ይኸውን፣ ፅቡቅ እኳ ተዘይኮነ፣ ግን ምስቲ ኩነታትካ ስለ ትጓዓዝ እሱ ኢኻ ትኽእል። ኣብቲ እዋን እቲ ጥራይ ካብኦም ከተርሕቆ ኢኻ ትፍትን። እቶም ዓበይቲ ጥራይ ዝተኻእለ መጠን ካብቶም ቆልዑት ክኽውልዎ ስለ ዝፅዕሩ፣ ገይሾም ኣለዉ፣ ወፃኢ ከይዱ ኣሎ፣ ክቕኒ እዩ፣ ክነውሕ እቲ ግዜ እንዳበልካ ተታልሎም ማለት እዩ። ከምኡ ስለ ዝነበረ ብተስፋ ጥራይ ማዕፆ ተተኳሕኪሑ ባባኣ መስላ ከምኡ ነይሮም። ብፍላይ እቶም ክልተ በቃ ዝኾነ ክስታይ ተሰሚዖም ከምዚ ኣቦኦም ዝመፀ ገይሮም ዝርድኡ ዝመስሎም ነይሩ። ነዊሕ ግዜ ብጣዕሚ ብጣዕሚ ተሃስዮም እዮም፣ ብጣዕሚ እዮም ኣብኡ ተጎዲኦም። እንታይ ምግበር ከምኡ ነይሩ። ሕራይ፣ anyway፣ እወ፣ ብጣዕሚ ከቢድ እዩ፣ ከቢድ እዩ፣ ንዓና እውን ከቢድ እዩ። ይትረፍ ንኽትነብሮ ንኽትሰምዖ እውን ከቢድ እዩ፣ ብጣዕሚ ከቢድ እዩ። I don't know፣ ዒራዒሮ ሓፍተይ፣ ምናልባት ከም ምስክር ኣቲኺ ስለ ዘለኺ ንዓኺ ዶ ክንሓተኪ ንሳባይ፣ I don't know፣ ይርዳእንን፣ ግን ደሓን እስከ ድኸኣልክንኦ መልሳ። ቅድሚ ምእሳሩ ኩነታት ኣብ ፅቡቅ ከሎ ኢሳያስ ብገለ መልክዕ ይመፅእ ዶ ነይሩ? ነቲ ቤተሰብ ይፈልጦ ዶ ነይሩ? ንኩልኻ፣ ነቶም ቀረባ ቤተሰብ ካብ ሰበይቱ ካብ ደቁ ጀሚርካ ነይርዎ ዶ? ናይ ኖ፣ እዚኣስ ብኖኖ እየ ዝምልሰልካ። ኣነ ከም ዝፈልጦ ሳባ ትብሎ ከዓ እንዲ ምናልባት ኣጋጢምዋ ተኮይኑ እምበር፣ ሰብ ኣነ ብዙሕ ግዜ ኣብዚ በቃ ፅቡቅ ዕርክነት ከም ዝነበሮም ገለ ክዝረብ ዝሰምዕ ይገረም እዩ ብዙሕ ግዜ። ምክንያቱ ዕቁበን ኢሳያስን ሲ ኣነ ብዝፈልጦ ቅርፂ ጥብቕ ዝበለ ርክብ ከም ዘይነበሮም እየ ዝፈልጥ፣ በቲ ኣነ ዝፈልጦ ማለት እዩ። እሱ ድማ ካብቲ ዝነበረ ናቱ ኩነታት ዋላ እቲ ቅድሚ እቲ ሕጂ ንሕና ንፈልጦ እዚ ናይ ጉጅለ 15፣ 10 ሓሙሽተ እኳ ኣይኮኑን፣ ጠላማት ሓዊስካ 15። እዚኣ ዘይፈትዋ ዘረባ እያ፣ ደሓን ማዕለሽ። ግን ሽዑ ጥራይ ዘይኮነስ ዋላ ቅድሚኡ ኣብ ዝነበረ ኣጋጣሚታት፣ ብበዓላት፣ ብዝኾነ ክዝረብ ወይ ክለዓል ከሎ እቲ ሽም፣ ዋላ ኣብ ቴሌቪዥን እውን ብዝኾነ ኣጋጣሚ ክስታይ ክብል ከሎ ብዙሕ ከምዚ ሽዑ ንስኻ ከም ሰብ ኣብ ብዙሕ ኣይንፈልጥን ኢና እቲ ኩነታት፣ እንታይ መን እዩ ኢሳያስ፣ ኢሳያስ ከም ንፉዕ፣ ከም ፅቡቕ፣ ምክንያቱ ከምኡ ገይሮም ስለ ዘምፅዎ እሱ ኢና ንፈልጥ ማለት እዩ። እሱ ከም ጅግና፣ ከም ተባዕ፣ ከም መራሒ፣ ከም ኣላይ ኮይኑ ስለ ዝመፀ እቲ ሰብ ከምኡ ንዑ እዩ ዝፈልጥ። ንዑ ከዓ ስለ ንርኢ ዝነበርና ከምኡ ዓይነት ኣክሽን እንድሕር ርኢኻ ዋላ ኣብቲ ገዛ ከም ብፖዘቲቭ ከማን ኣይርእዮን እዩ ነይሩ ሓቂ ንምዝራብ። ሕጅስ ኣይኮነን ከምዚ ጥብቕ ዝበለ ኣብቲ መንጎ እቲ ፋሚሊ ምብፅፃሕ ገለሲ ንፈልጦስ፣ ኣነ ዝፈልጦስ ኣይረኣኹሎምን ማለት እዩ። ሳባ ከዓ እንድዒ ዝያዳ ሳብ ምናልባት ኣብቲ ገዛ ፈልጦ ትህልዋ። ኦኬ፣ ሕራይ። ኣነሲ ናብቲ ድሕሪት፣ ዋላ ዒራዒሮ ሓፍተይ ወይ ሳባ፣ እታ ዝተኣስረላ መዓልቲ ዋላ ብሰብ እንተ ደኣ ሰሚዕክንኦ፣ ማለትሲ ብዛዕባ እቲ ዝፅሕፍዎ ዝነበሩ፣ ዋላ እሱ እውን ከም ዝፀሓፈሉ እውን ንፈልጥ ኢና። ኣያ ዑቕበ ብትኽክል ፅሒፉሉ እዩ ንኢሳያስ። ብፍላይ ኣብቲ ናይ ሚኒስትሪ ኢንዳስትሪን ንግድን ከሎ ምጥፍፋእ ከም ዝነበረ ገለመለ ነቲ ሕቶ ይጠውዮ ከም ዝነበረ ኢሳያስ ንፈልጥ ኢና። ስለዚ ሲ ኣብ ከምኡ ምፅሕሓፍ ነይርዎም እሞ ምናልባት ብዛዕባ እዚ ዝፍለጥ ነገር እንታይ ኣሎ? ከምኡ ዓይነት ክመፆ ከሎ ንዑቕበ ካብ ኢሳያስ ትቢልካ ጠቐነ ፀለመ ካብቲ ንሳቶም ዝሓተትዎ ወፃኢ ናብ ሸንኮለል ናብ ህውተታ ከእትዎ ከሎ ሲ፣ ኣያ ዑቕበ እንታይ ዓይነት ናይ ሕርቃን ስምዒት ተርኢ ነይሩ ሽዑ? ምናልባት ወፂኡ እዩ ካብቲ ገለ ፅሑፋቶምስ ወፂኡ እዩ፣ ዋላ ኣብ ጋዜጣ እውን ወፂኡ እዩ ካብቲ ዝለዋወጥዎ ዝነበሩ ነው። ሳባ ትምልስ ወይስ ኣነ ዝፈልጦ ምናልባት ክዛረብ ቅድም እሞ ገድፈላ ኣብ መስመር? ተሓጋገዛሉ ድሕሪ፣ ማለት ሲ፣ ኦኬ። ከልኪ ፅቡቕ ተዘይብልካ ከዓ፣ ኣይኖ፣ ንምስክርነት ኣብ ሳባ፣ ካባኺ ሳባ ትቐርብ ትኸውን ሓፍቱ እያ። ተዛረቡ ከለኺ ዒራዒሮ ሓንቲ ኩልኻ ደይ? ኣዋ። ኦኬ። ደሓን። ያ፣ ሓረ ያኔለ። እወ ማለት፣ ኩሉ ግዜ እንታይ ድዩ፣ ሓቂ ዝጸልእ ሰብ ምኽንያት እዩ ዘናዲ። እንተ ደኣ ከጥቅዓካ ምዃኑ ወይ ድማ ንዕኡ ብቑዕ መልሲ እንድሕር ክትህበሉ ዘይትኽእል ኮንካ ኩሉ ግዜ ጓል መገዲ ኢኻ ትደሊ። ከምኡ ስለ ዝኾነ ከዓኒ፣ እቲ መገዲ ተመሪጹ ማለት እዩ። እቲ ዝቐረበ ሕቶታት፣ እቲ ዝተጸሓሐፍዎ ኩሉ ከም ዘንበቦን ዝፈልጦን ግሉጽ እዩ ነይሩ። ግሉጽ ስለ ዝነበረ ከዓ ብኡ እዚ ክስታይ ስለ ዘየበለ ኣብ ባይቶ እውን ቀሪቡ ማለት እዩ እቲ ጉዳይ። እዚ ኮይኑ ግን እቲ ዕላማ ካልእ ስለ ዝነበረ፣ ንዓኣቶም ንምጥቃዕ ስለ ዝኾነ እቲ ዕላማ፣ ነዚ መገዲ እዚ ክወስድ ተገዲዱ ወይ ድማ መሪጹ ማለት እዩ። ዑቕበ ግን ብተፈጥሮኡ፣ ብጣዕሚ ዕጉስ፣ ኣዝዩ ዕጉስ፣ ህዱእ ስለ ዝኾነ ናይ ሕርቃን ምልክት ክትርእየሉ ወይ ከንጸርጽርሲ ኣጋጢሙኒ ይፈልጥን እዩ። ኣነ ከም ሰብ ፈጺሙ ከምኡ ዓይነት ባህሪ የብሉን። ነገራት ብህድኣት ናይ ምምላስ፣ ብትሕትና ናይ ምምላስ ባህሪ ደኣ እምበር ከምዚ ኣይኮነን። እሱ ባዕሉሲ ዋላ ቆልዑት ኮይኖም እንዳተፃወቱ ሓደ ካብ መንጎም ግርጭ ኢሉ መሊሱ ካብቲ ደስ ዘይብሎ ባህሪ እዩ። ምክንያቱ ትበፅሖ ነገር የለን ብከምኡ ኢሉ ዝኣምን እዩ። ምክንያቱ እንተ ደኣ ዝኾነ ነገር ዕላማኻ ትወቅዕ ኮይንካስ ነጥቢ ሒዝካ ብትዕግስቲ ብትሕትና ንነገራት ኣማዛዚንካ ክትከዶም ኣለካ ኢሉ እዩ ዝኣምን ነይሩ። ከምኡ ስለ ዝኾነ ከዓ እዩ ነቲ መገዲ ተመሪፁ ማለት እዩ። ሕራይ፣ ኣነሲ ሓንቲ ሕቶ ክሓተኪ ዒራዒሮ ሓፍተይ፣ ካብቲ ኣብ ጭንቀት ጥራይ ንኣቱ ቁሩብ ከኣ ፍሽኽ እንዳልና ክንከዶ። ንበል እሞ ሓንቲ ሲናርዮ ንፍጠር፣ ሓንቲ ዝኾነት ኤግዛምፕል ንፍጠር እሞ ኣነ ንስኽን ኮይና ሕጂ ታሽዓይ ክፍሊ ከለኺ ሲ ሓደ ክላስ ቲቸርኪ ይምህረኪ ነይሩ። ኣጋጣሚ ገለ መምሃራን ወይ ብመጽናዕቲ ወይ ብገለ ስለ ዘይነፋዕኪ ብሰለስተ ብኣርባዕተ ትምህርቲ ተሪፍኪ፣ 35፣ 30 ኣምጺኺ። ዳሕራይ እቲ ክላስ ቲቸር ግን በቃ ሓለፋ ገይሩ የሕሊፍኪ፣ 10 ኮንኪ። 11 ወይ 12 ምስ በጻሕኪ ኣብዚ እኮ ሓጊዘኪ እምበር ኣይሓለፍክዮን ተመለሲ ንድሕሪት ኢሉ እንተመሊስኪ ሲ እንታይ ምበልክዮ እስኺ? ነቲ ናቱ ጉድለት? በቃ መጀመርታ ኣጉዲሉ እዩ ኖ፣ ከም ባዕሉስ በቃ ክትሓልፊ ዘይግባኣኪ ኣሕሊፍኪ፣ ነጥቢ ወሲኹ ገለ ገለ ገይሩ የሕሊፍኪ። ደሓር ክልተ ክፍሊ ሰለስተ ክፍሊ ምስ ሓለፍኪ ሽዑ ኣብዚ ግዜ እዚ እኮ ኣነ እየ መሊአልኪ እምበር ኣይሓለፍክን እኮ ነርኪ፣ ናብኡ ክትምለስ ኣለኪ ናብቲ ክፍሊ እቲ እንተ ኢልክሲ እንታይ ምበል? እባ መና ቀድም እሞ ክምለስ ኣለዎ እንድሕሪት ደኣ። እሞ ሕጂ እንታይ ክብለኪ ደልየ፣ ኣያ ዕቑበ ብርሃ ሚኒስትሪ ኢንዳስትሪን ንግድን ምስ ገደፎ ናብ ሚኒስትሪ ዕዮ ከይዱ። ካብ ሚኒስትሪ ዕዮ ናብ ሚኒስትሪ ምክልኻል ከይዱ ንዶብ ሃገር ክከላኸል። ኣብኡ ኮይኑ ሕቶ ኣቕሪቡ። ሕጂ እቲ ናይ ሚኒስትሪ ዕዮ ተረሲዑ፣ እቲ ናይ ምክልኻል ተረሲዑ ሲ ሂብዎ እኮ እዩ፣ ማዕረግ ሂብዎ እዩ። ካብ ሓደ ሚኒስትሪ ናብ ሓደ ሚኒስትሪ ኣሕሊፍዎ። በቃ ማለት ሓተተ ከም ጽቡቕ። ድሕሪኡ እውን ካብ ሚኒስትሪ ምክልኻል እውን ካብ ሚኒስትሪ ዕዮ እውን ናብ ሚኒስትሪ ምክልኻል። ሚኒስትሪ ምክልኻል ማለት ዝኸይድ ዝነበረ መንእሰይ ገለ ዘዕጥቕን ዘብልን ኣብ ዓቢ ሓላፍነት እዩ ተመዲቡ ዘሎ። እዚ ፕሮሞሽን እዩ፣ ዕብየት እዩ ክንሪኦ ከለና። ተመሊሹ ኣብ ቀዳማይ ክፍሊ ከለኻ ሲ በቃ ኣብቲ ሚለ ከም ገለ ሸተት ኢለ የሕሊፈካ እምበር ክትሓልፍ ኣይግባእካን ነይሩ፣ እዚ ኩሉ ዝሃብኩኻስ ኣይግባእካን ነይሩ እንተ ኢልዎ ክኽሰስ ዘለዎ ክእሰር ዘለዎ ኢሳያስ እምበር ዕቑበ ዶ ክእሰር ነይርዎ ትብሊ? ጀስት እዚኣ ደኣ እሞ ኣበይ ኮይና ንዛረብ ኣለና? ኣብ ዓዲ ብዓይኒ ፍትሒ ዶ? ብዓይኒ ፍትሒ ልክዕ ኣለኻ። ንሕና ግን ብዛዕባ ኤርትራ ኢና ንዛረብ ዘለና። ኤርትራ ከዓ ካብ ክደሊ ከሎ ዋላ ኣይበድልን ኣያ ዕቑበ ደሓን ንግደፎ። ኦዲት ክግበረሉ ይኽእል ነይሩ ድሕሪ ኣጠፋፊኡ ከማን ኣብ ሰዓቱ። ኩሉ ግዜ ዓመታዊ ኦዲት ይግበር እዩ ኣብ ዝኾነ ሚኒስትሪ። ከምኡ እዩ እቲ ሕጊ። ኦዲት ከይገበርካ ንብረት ከየረከብካ ብግቡእካ ካብ ሓደ ቦታ ናብ ሓደ ቦታ ኣይትሰጋገርን ኢኻ። ኢሳያስ ነዚ ሸለል ኢሉ ሓሊፉ ኣያ ዕቑበ ክሓትት ምስ ጀመረ ግን ወይለ ወይለ ኖ ኖ ኖ ኖ ቅድሚ ዝሕቶ እዚ ምሕታትካ እስኻ ትሕተት ኢኻ ክብሎ ቅኑዕ ኣይነበረን። ከምኡ ዓይነት ኣሰራርሓ እዛ ሃገር ብናቱ ምሕረት ከጠፋፍኡ እንተደልዮም ከጠፋፍኡ ኢሉ ሪኦም ክቐፅዖም እንተደልዩ ከዓ ኣጠፋፊእኩም ኢሉ ክቐፅዖም። ጀስት እዛ ሃገር እዚኣ ብከምዚ ዓይነት ብልሽውና ይመርሓ ኣሎ ሰብዚ፣ ብከምዚ ዝዓይነት ብልሽውና። እወ እንታይ ድሞ ምስልክ ሶሪ ከምኡ ክገብር ከሎ ንኸይሕተት ሶሪ። ግን ከምኡ እዩ ዝገብሮም ንኩሎም ንኸይሓቱ ምእንቲ ብከምዚ እንዳገበረ ይድህሎም። ንገሊኦም ከዓ ክሰርቁ ከዓ ትም ኢሉ ሪኦም። ብከምዚ እዩ ዝመርሓ እታ ሃገር። ብዛዕባ ሃገር ኣይሓስብ፣ ብዛዕባ ውልቀ ሰባት ስነ ምግባሮም ኣይሓስብ። ጀስ ንዕኡ ስጋዕ ዘይሓተትዎ እዋን ይባላሸው እዩ ዝብል እቲ ናቱ ኣሰራርሓ እዩ ገሊፁ ኣብታ ደብዳበ ናይ ዕቑበ ዝመለሰሉ። ጀስ ብልሽው ባህርያቱ እዩ ገሊፁ። ንዕቑበ ኣይኮነን ገሊፅዎ፣ ንነብሱ እዩ ገሊፁ። ማዕረ ክንደይ ሰባት ክቁምጥዑ ክባላሸው ትም ኢሉ ከም ዝሪኦም ነዛ ሃገር ስጋዕ ክንድኡ ከም ዘይግደሰላ እዩ ገሊፁ ኢሳያስ ኣብታ ደብዳቤ እቲኣ። ጀስት ብኸምኡ እያ ንክሪኦ ደልየ እምበር ኣያ ዕቑበ እንድሕር ትዝክሪ ኮንኪ ኣብ 97 ከባቢ ኣብቲ ናይ መጨረሽታ ዝተጠያሳ ተጋደልቲ ባህላዊ ክዳን እዚ ናይ ዙርያ መሳሊ፣ ገለ መሳሊ፣ እዚ ናይ ክዳን ሓበሻ ከምኡ ክስልጠና ይግበር ነይሩ። ሚኒስትሪ ኢንዳስትሪን ንግድን እዩ ዘሰልጥን ነይሩ። ኣነ ኣጋጣሚ ኮይኑ ኣብ ሃገራዊ ማሕበር ዓይነ ስውራን ስለ ዝሰርሕ ዝነበርኩ፣ ናይ ማእለማ ስለ ዘተኣታተና፣ ሚኒስትሪ ኢንዳስትሪን ንግድን ናባና መጺኦም፣ እቲ ክኢላ ናህና ወሲዶም ተለቂሖም፣ ነዘን ኩለን ዝተጣየሳ ተጋደልቲ ስልጠና ሂቦመን። እዚ ኩሉ ሕጂ ኣብ ኤርትራ ዝስራሕ ንሪኦ ዘለና ዙርያ ኣብ ኣያና ዑቕበ ኣብርሃ ኣብ ሚኒስትሪ ኢንዳስትሪን ንግድን ከሎ ዝተኣታተወ ጥበብ እዩ። መዓት መንግስቲ ደርቢዎን ዝነበረ ሰራሕተኛታት፣ ተጣየሳ ተጋደልቲ ብከምዚ ዝሰልጠና ኣለዋ። እዚ ኩሉ ኣብ ውሽጢ ሃገር ኤርትራ ንሪኦ ካብ ሚኒስትሪ ኢንዳስትሪን ንግድን ዝመንጨወ ስራሕ እዩ፣ ክትፈልጡ ኩልኻትኩም። ነዚ መሪሕነት እዚ ከዓ ብላዕለዋይነት ዝቆፃፀሮ ዝነበረ ሚኒስተር ኮይኑ ዘመሓድሮ ሚኒስተር ዑቕበ ኣብርሃ እዩ ኣብቲ ሽዑ ሰዓት። ምክንያቱ ኣብ ቀረባ ኣነ ይፈልጥ ስለ ዝነበርኩ፣ ካባይ ሓቲቶም ስለ ዝወሰድዎ ነቲ ሰብ። ሶ ብልሽውና ኣለዎ ኣይኮንኩን ኣነ ክብል ደልየ፣ ግን ከምኡ እዩ። ዋላ ሕጂ እውን እንታይ ዝብሎም ዘሎ፣ ዋላ ሕጂ እውን እንድሕር ኣስተውዕልሉ፣ እቲ ቆምጣዕ ፖለቲካ ኣካይዶም ስጋዕ ከምዚ ሕሱራት ምዃኖም። ንሕና እኮ ስለ ዝሓለናሎም ኢና እምበር፣ በቃ ሞት እኮ እዩ ዝግብኦም ይብሉ። እንድሕር ክሞቱ ዝገብሮም በደል በዲሎም ስለምንታይ ብቤት ፍርዲ ሞት ዘይውሰነሎም? ቤት ፍርዲ ብሕጊ ከይፈርዶም ሓብእዎም ኣለዉ። እሞ እዚኦም ተሓባበርቲ ገበን እዮም። ሓልዮት ኣይኮነን እዚ። ካብ ንውልቀ ሰባት ምሕላይ ንሃገር ምሕላይ ድዩ ኣይዓዝዝን? ገበነኛታት ሓቢኦም ኣለዉ ማለት ድዩ? እቲ ዝገብርዎ ዘለዉ ቆምጣዕ ኣሰራርሓ፣ እዚ ህዝቢ ምናልባት ዝሓለዩሎም ይመስለኩም ይኸውን። ከምኡ ገይሮም ስለ ዘደናግሩና። ካባኻትኩም እኮ ንዓና ቀርቡና፣ ምሳና እኮ እዮም ነይሮም ምሉእ መዋእሎም። ኖ፣ ምስኦም ዝነበሩ ንዓና ከድሕኑና እምበር ካባና ክርሕቁ ኣይኮነን ምስኦም ነይሮም። ኣብ ጫካ ክኸዱ ከለዉ ንዓና ስለ ዝጸልኡ ኣይኮነን ምስኦም ከይዶም። ሃገር ከምጽኡ ንዓና ከድሕኑና እምበር ካባና ክርሕቁ ንዕኦም ክቐርቡ ኣይኮነን ናብ ጫካ ከይዶም። ንዓና እዮም ዝቐርቡና። ንሕና ኢና ልኢኽናዮም። ንህዝቢ ኤርትራ ከድሕኑ እዮም ከይዶም እምበር ንኢሳያስ ናፊቖም ኣይኮኑን ሳሕል ከይዶም። ኣይቀርብዎን እዮም ንዑ። ንማንኪ ይቀርብዎ፣ ንሓደ ይቀርብዎ። ንህዝቢ ኤርትራ እዮም ዝቐርብዎ። ዕላማ ህዝቢ ኤርትራ እዩ ኣውጺእዎም። ዕላማ ኢሳያስ ኣይኮነን ኣውጺእዎም። ነዝን ወዲ ከምዝን ዝለቃቕሙ ዘይረብሑ ሰባት ከኣ ሸፋቱ እዮም ብሎም። እቲ ኢሳያስ ዝብሎ ዘይጠቅም ፖለቲካ ናይ ጽርግያ ንዕኡ ኣብ ግምት ኣእትዮም፣ እወ ደይ ንኢሳያስ እዮም ዘገልግሉ ነይሮም፣ ሸፋቱ እዮም ይብሉ። ኖ፣ ጀጋኑና ንህዝቢ ኤርትራ ከድሕኑ፣ ንህዝቢ ኤርትራ ስለ ዘሕዘኖም፣ ስለ ዝሓለዩሉ፣ ስለ ዝደንገጹሉ ህይወቶም ንህዝቢ ክህቡ ከይዶም እምበር ንኢሳያስ ክህቡ ኣይኮኑን ከይዶም። ህዝቢ ኤርትራ ጸሊኦም ኣይኮኑን ናብ ጫካ ተሓቢኦም ኢሳያስ በቃ ምስ ኣራዊት ክነብሩ። ከምኡ ኣይኮነን። እዚ እውን ንርእሱ ተሰቢኹሉ ተሰሪሑሉ እዩ። ኣብ ክንደይ ኣዳራሽ፣ ኣብ ክንደይ ኣኼባታት፣ እዞም G15 ደኣ መዓስ ኢኹም ናብ ቤት ፍርዲ? ኖ፣ ግደፍዎ እንዶ ደሓን ንዓና እንድዮም ዝቐርቡና እሶም ደኣ። ኖ፣ ኣይቀርብዎምን እዮም። ክቀራረቡ ኣይኮኑን ኣብኡ ከይዶም። ሽግር ህዝቢ ክፈትሑ እዮም ከይዶም እምበር ነንሕድሕዶም ተሓላልዮም ንዓና ካልኣይ ዜጋ ክገብሩና እሶም ቀዳሞት ዜጋ ኮይኖም ክተሓላለዩ ኣይኮኑን ከይዶም። ከምኡ ኣይኮነን። ካልእ ዜግነት ክፈጥሩ ንዓና ኸዓ ሰከንድ ክላስ ዜግነት ክህቡና ኣይኮኑን ከይዶም። እቶም ውሉዳትና ንዓና እዮም ዝቐርቡና፣ ኣያታትና እዮም። እዚ ወለዶ እዚ ኣስተሪሑ ክነብር እዮም ከይዶም እምበር ምስ ኢሳያስ ክንከይድ ጸሚና እዚ ከተማ ኢሎም ኣይኮኑን ከይዶም። ከምኡ ኣይኮነን። ያ፣ ስለዚ ከምዚ ተጣሚሙ ዝጸንሐ ፖለቲካ ኣሎ። ነዚ ዝሓለፈ 20 ዓመት ብከምዚ ኣበላሽዮሞ ቆምጣዕ ፖለቲካ ከቆምጥዑ ጸኒሖም፣ ክለውሱ ጸኒሖም። እዚ ድሕሪ ሕጂ መንእሰይ ኤርትራ ክርድኦ ኣለዎ። እዚ ንዓና ቀርቡና ስለ ንሓልየሎም ኢና ሒዝናዮም ዘለና እምበር ሞት እኮ ምሞቱ ነይሮም። እንድሕር ከምኡ ኢሎምኹም ንገበነኛ ዝተሓባበር ገበነኛታት ኢኹም ንስኻትኩም እውን ኣልግሱ በልዎም። ኣይምልከትን እዩ። እንድሕር ገበነኛታት ኮይኖም ቤት ፍርዲ ገበነኛታት በሎም። ኣብ ድሓብኡ ሓቢኦም ገበኖም ከቢድ እዩ ክብሉና ኣይኮነን ዘለዎም። ሕጊ እዩ ከምኡ ክብሎም ዘለዎ። ንሳቶም ኣይኮኑን ክነግሩና ዘለዎም። ቤት ፍርዲ እዩ ከምኡ ክብሎም ዘለዎ። ካብ ቤት ፍርዲ እንድሕር ሓቢኦሞም ቤት ፍርዲ ከይቀጽዖም እሞ ተሓባበርቲ ገበን እዮም። ንሳቶም ከኣ ካብቶም ሓቢኦሞም ዘለዉ ዝያዳ ገበን ይሰርሑ ኣለዉ። ብኸምዚ ክትምልሱሎም ኣለኩም፣ ብኸምዚ ክንምልሰሎም ይግብኣና፣ ኣብ ዝኾነ ክንገጥሞም ይግብኣና። Thank you። እሞ ናብታ ሕቶይ ክምለስ ዳርጋ ምውዳእና ኢና። ብጣዕሚ ከቢድ እዩ፣ ከቢድ መዓልቲ እዩ። ሕራይ ከምዚ ስኮነ፣ ኣያና ዕቑበ ይኹን ካልኦት ኩሎም ከይዶም። ሽዑ ዓቕሊ ክንፀቢብክ ንኸውን እዩ። ብፍላይ እቶም እንዳ ዕቑበ ብቐረባ ትፈልጥዎም፣ ከም በዓል ሳባ ከዓ ሓፍቱ። እዛ መሬት ሲ ግምጥል ኢላ ተተሓድር ዶ ትብላ ነርክን? ሽዑ ከምዛ ሰፍ ግምጥል ትበል በዓል ዕቑበ ሓውና ዘይብላ ዶ ትብላ ነርክን? ዋላስ ከላ ኣበይ ከየብፅሖም ህዝቢ ባዕሉ ክተሓሓዞም እዩ ትብላ ነርክን? እንታይ ነይሩ ሽዑ እቲ ኣብታ ናይ ቋሕሰም እዋን ሲ መድሕንክን ህዝቢ ምዃኑ ዶ ተኣምና ነርክን? ወይስ ከላ ከምዚ ድዩ በሉ እዛ መሬት ግምጥል ትበል ከም ሰፊ? እንታይ ነይራ ሓሳብክን ኣብታ ሽዓ ሰዓት? ብርግፅ ህዝቢ ከድሕኖም ኢልክን ድሕሪ ሓሲብክን ነርክን ከ ትፅቢትክንን ክውንነትን ተጋጢሙ ዶ ኣይተጋጠመን? ከመይ ረኺብክንኦ? እስከ ብዚኣ ኣዕልላና። Thank you. ያ፣ ሓራይ፣ ኣብቲ መጀመርያ እኳ፣ ከም ሰፊ ትገምጠል ገለ ኣይበልናን። ምክንያቱ ተስፋ ነይርና። ካብ መዓልቲ ናብ መዓልትስ፣ ንወግሕ እዩ ኢኻ ትብል። ቀዳምነት ናብ ኣምላኽና፣ ናብ ኣምላኽና እኳ ስጋብ ሕጂ እውን ተስፋ ኣለና። ኣብ ህዝቢ ከዓ ማለት ሆ ዋላ እኳ ኢሉ እንተዘይተላዓለስ ዝኾነ ነገር ግን፣ እቲ ዘለዓልዎ ሕቶታት ከዓ ንህዝቢ ዝጠቅም ስለ ዝኾነ ከምቲ ዝበሃል ብድምፂ ሓፋሽ፣ ዋላ ብቴሌቭዥንን ከምቲ ዝበሃል ስለ ዘይኮነ ስለ ንፈልጦ ተሓቁ ስለ ንፈልጥ፣ ከምቲ ንሕና ተሓቂ ንፈልጥ እቲ ዝበዝሕ ህዝቢ እውን፣ ዝፈልጦ ኮይኑ እዩ ዝስምዓካ። ኣብቲ ጌጋ መስመር ከም ዘየለዉ ስለ ትፈልጥ ማለት እዩ። ስለዚ፣ እቲ ትፅቢትን እቲ ክውንነትን ናይ ሰማይን መሬትን ፍልልይ እዩ፣ ዋላ ሓንቲ ርክብ የብሉን። እንተኾነ ግን፣ ማለት ተስፋ ነይርና። ያ፣ ኣይ ኖ፣ ሕራይ ተስፋ ነይሩ፣ ከምኡ ዓይነት ተስፋ ነይሩ። ግን ደሓን ብኻልእ እሞ ይንበሎ፣ ቆልዑ ደቂ ሓውኽን ደቂ ካልኦት G15 ቤት ትምህርቲ ከይዶም በቲ ሽዑ ዝተወደበ ባዶ ሰለስተ፣ ኣቦይሲ ሃገር ክሸይጥ ሓሲቡ ነይሩ ዝብል ቃላት ሒዞም ገዛ ምስ ተመልሱ ንዓኻትክን ምስ ሓተቱኽን እንታይ ዓይነት ስምዒት ነይርክን ሽዑ? ብሓፈሻ ኩሉ እቶም ናታትክን ጥራይ ዘይኮነስ ኩሎም እቶም ናይ G15 ቤተሰብ ኣብ ቤት ትምህርቶም ደብዳቤስ በቶም ቆልዑ ቢል እዩ ናብቶም መቕርቦም ዝመፅእ ነይሩ። ኣይ ከምዚ እንዲሉ ንወዲ ትምህርትና ኣቦኻ ንወያነ ክሸጣ ሓሲቡ ነይሩ ዓዲ ካብ ኣሜሪካ ካብ CIA ከዓ ሚልዮናት ተቐቢሉ ኢሎም ክላገፁለይ ውዒሎም ኢሎም ክመፁ ከለዉ እቶም ቆልዑ ኣብ ክንዲ ናይ ትምህርቶም ጭንቀት ኣብ ርእሶም ኣትይዎም ክምለሱ ከለዉ እቲ ህዝቢ ብከምዚ ይርድኦ ከም ዘሎ ወይ ከምኡ ይንገሮ ከም ዘሎ ምስ ረኣኽን ሽዑ ኸ እንታይ ይስማዓክን ነይሩ ሽዑ ኸ? ኣትሊስት እቲ ፖለቲካ ሲ ነቶም ዓበይቲ ጥራይ ዘይኮነ ነቶም ቆልዑ እውን ክህውፆም ከም ዝጀመረ ምስ ረኣኽን፣ ከመይ ይስማዓክን ነይሩ ሽዑ ኸ? ነዚ ምናልባት እስከ ድሕር ኢልክን ክትዝክሮ ፈትና እዚ ኩነታት። Thank you. ወይ ግርመካ እዩ። ብፍላይ ብናይ ገዛና ክዛረብ ተኮይኑ እኳ፣ ከምቲ ዝበልክዎ መሓሪ ይፈልጥ ነይሩ እዩ። ድሓር ኩሉ ነገር ከዓ፣ ይርድኦ ነይሩ እዩ። ዋላ ንእሽተይ እምበር እምበር። እቲ ዝነኣሰ ግን እቲ ዓብዪ ጌጋ ዝተጋገናዮ ማለት እዩ። ቆልዑ እዮም ብዝብል ደገ ኣሎ ክመፅእ እዩ፣ ገለ እንዳልና ኢና እንታይ ሽሙ ንገብሮም ነርና። እሱ ከዓ ኣብ ደገ ዝሰምዖ ካልእ፣ ኣብ ገዛ ንሕና ንዛረቦ ካልእ ስለ ዝኾነ ከዓ ኮንፊውዥን ይፈጥረሉ ነይሩ ማለት እዩ። ብጣዕሚ ስምብራት ነይርዎ። ዝገርመካ ሓደ ግዜ ድሕሪ ቁሩብ ድሕሪ ዓመት ድዩ ዋላ ድሕሪ ዓመትን ገለን እንድዒ፣ ብርግፅ እቲ ግዜ ክዝክሮ ኣይክእልን። እንተኾነ ንክዳውንቲ ገለመለ ገለ ገዚእናስ ተስፋ ክኾኖም እዞም ቆልዑ ገለ ኢልና ባባ ሰዲድዎ ኢልና ካልኦት ሰባት ሒዞሞ መፂኦም ማለት እዩ። ከም ዝተለኣኹ ኮይኖም ንሕና ንዕኦም ሂብናዮም። ሽዑ ሒዞሞ መፂኦም፣ ኣሮኒ ክዳውንቲ ባባ ሰዲዱልኩም ገለ ምስ በልናዮም ነቲ ክዳን ክርእይዎ ኣይደለዩን። ባባየ ኢሎም እዮም ንደገ ወፂኦም። በቃ ሽዑ ከም ብሓድሽ ኮይኑና ማለት እዩ። ማዕረ ክንደይ ነቶም ቆልዑ ማለት እዚ ነቲ ዘይበፅሖ ሕጂ እውን ኣብዚ ይርኢ ኣለኹ፣ እዚ ዝፅሕፍዎ ዘለዉ ይስሕቁ ኣለዉ ዋላ ገለ ማለት ንዓቶም ኣይትርኣዮም፣ ደሓን ኣጆኺ። ከም ሰብ ደሓን ዋላ ሓንቲ ንዕኦም ክስታይ ሂቦምን ኣነ ንዕኦም ክስታይ ሂበዮም ኣይኮነን፣ ግን ሰብ ከም ሰብ ክትሓስብ ክትክእል ኣለካ። ዝወለደ ሰብ ብፍላይ ሲ ማለት ነቲ ቆልዓስ እንታይ ስምብራት ኣሕዲሮምሉ፣ ቁሩብ ከም ሰብ ማለት ከም ሰብ ክኸውን ኣለዎ ሰብ። ብፀላእን ከም ፀላእን ከም ፈታውን ጥራሕ ዘይኮነ ክትሓስብ ዘለካስ ሰብ ከም ሰብ ክትሓስብ ክትክእል ኣለካ። ማዕረ ክንደይ ነዞም ቆልዑ እዚኦም ሽዑ ከም ዝሃሰናዮም ብጣዕሚ ኢና ሓዚንና ማለት እዩ። ብድሕሪኡ ከማን ድሕሪ ክንደይ ግዜ፣ ድሕሪ ክንደይ ግዜ እዩ ኣሮን ማለት ብደግኡ ፈልጦ ነይሩ፣ ይሰምዖ ነይሩ፣ ግን ይዋቕዖ ነይሩ ከዓ። ብደገ ካልእ ሰምዕ፣ ብገዛ ካልእ፣ ንሕና ከዓ ካልእ ንብሎ ነይርና። ስለዚ ብጣዕሚ ኢና ሃሲናዮም። ኣብ ካልእ ከማና እውን ከምኡታት የጋጥም ነይሩ ኸውን። እቲ ዝዓበየ ነገር ንመሓሪ ኢና ንሕና ቀንዲ እንታይ ሽሙ ንገብር ነርና ማለት እዩ። እንታይ ይስምዖ ኣብ ቅድሚኡ እዚ ኩሉ ነገራት ተፈፂሙ፣ ወላ ምስ ኣዕሩኽቱ ግን ነቲ ፅቡቕ ነገር ናይ መሓሪ መብዛሕትኦም ኣዕሩኽቱ ደቂ ተጋደልቲ ኣይኮኑን። ስለዚ ብዙሕ ተነፅሎስ እንድዒ እሱ ብዝፈልጦ እምበር ካብ ኣዕሩኽቱ ካብ ገለስ ብዙሕ ተነፅሎ ዝገጠሞ ኮይኑ ኣይስምዓንን። ብኡ ከዓ ፖዚቲቭ ነገር ነይርዎ ማለት እዩ። ሕራይ፣ እስኪ ምናልባት ሓደ ኢድ ይረአ ኣሎ መስለኒ፣ ኣብርሃ ሽሙ፣ ንዕኡ ሓንሳእ ዕድል ክንህቦ ገለ ርእይቶ ከይህልዎ፣ ድሕሪኡ ግን ዳርጋ ናብ ምውዳእ ገጽና ንከይድ ኢና። ሓድነትና ሓፍተይ ድሕር ኣብርሃ ኣሎ ኮይኑ ንዕኡ ክነደይቦ እሞ። ኦኬ፣ ኣብርሃ እንድሕር ኣለኻ ኮንካ፣ ኣብርሃ ማይክ ክትሕዛ ትኽእል ኢኻ። ኣብርሃ 2020። ስማዕ ኣለኹ ድያ? ኣብርሃ 2020 እንድሕር ኣለኻ ኮንካ። ኦኬ፣ ታንክ ዩ። ኣብርሃ። ሓደ ሓደ ግበረለይ እንድሕር ኣብያትካ ኮይና ክንተሓጋገዘካ ምእንቲ። ኣብርሃ። ኦኬ፣ ሰምዕ የለን ማለት እዩ ጎተና ሓውን። እሞ ካልእ ኣብዚ ምስክርነተይ ክህብ ክእል እየ ዝብል ሰብ እንተ ደኣ ደይሃልዩ፣ ናብቲ መጨረሻ መድረኽ ናይዚ ናይ ሎም መዓልቲ ፕሮግራም ክንከይድ ኢና። ጽባሕ እውን ስፍሕ ዝበለ ፕሮግራም ክህልወና እዩ። እቲ ዝገርም እቲ ስርዓት እንታይ ሒዝዋ ፀኒሑ። እስከ ካልኣይ ሓዛ ኣብርሃ ክቡር ሓውና። ሕዛ ሒዝካ ፀኒሕካ እሞ። ሕጂ ከስማዕ ኣለኹ ዶ? እወ ስማዕ ኣለኻ፣ ናባኻ መድረኽ። ኣካል ኣለና። ብጣዕሚ የቐንየለይ፣ የቐንየለይ። እንኳዕ ደሓን መጻኻ። እንኳዕ ደሓን ጽናኹም፣ እንኳዕ ደሓን ጽናኹም። የቐንየለይ። ንሳባ ኸዓ ሰሚዐኪ፣ ሰሚዐኪ፣ ማለትሲ እቲ ኩሉ ተነጽሎ ገለ ገለ ዝበሃል ኩሉ ሰሚዕናዮ። ዘሕዝንሲ እቲ ድንጋጸ፣ እቲ ስክፍታ፣ ፍርሒ ስለ ዝነበረ እዩ። ካልእ ኣይኮነን። ነፍሲ ወከፍ ኤርትራዊ ብዛዕባ እዚኦም ሰባት እዚኦም ሲ ሕማም ኣለዎ ኣብ ውሽጡ። ኣነ ብዙሕ ክዛረብ ኣይደልን። ብዛዕባ ዕቑበ ኣብርሃ ቁሩብ ክዛረበካ ይደሊ። ሕራይ። ዕቑበ ኣብርሃ ኣነ ቅድሚ ክእሰር ናይ ምናልባት ተዘይተጋግየ 3 ሰሙን ገለ ገለ ከባቢ ክተርፎም ከሎ እዩ። ኣጋጣሚ ኣነ ብዕረፍቲ መፅየ ነይረ። ኣብ ገዛና መፂኡ ነይሩ። ናይ ስድራ ቤት ፀገም ነይሩ። ሓንቲ ኣብ ዓዲ ንእሽተይ ፀገም ነይራ። ሕጂ ኣቦይ ዓብዩ ኣብቲ ዓዲ እውን ዋላ ኣብቲ ዝነበሩ ቀደም ከዓ ዕቑበ ኣብርሃ ከዓ ቀደም ኣብ ኣዲስ ኣበባ ኣቦይ ቀደም እዩ ተሰዲዱ እሞ፣ ቅድሚ ካብቲ ዓዲ ሲ እቲ መጀመርታ ዝተሰዳዩ ንኣዲስ ኣበባ ኣቦይ ነይሩ። ሕጂ በዓል ዕቑበ ኣብርሃ ክመሃሩ ዩኒቨርሲቲ ክመፁ ከለዉ ዋላ ኣንቶኒ ሳምሶምን ሰሚዐዮ፣ ባባ ሰለሙን ብዛዕባኦም ኩሉ። ሕጂ እንታይ መስለካ፣ ብዙሕ ክዛረብ ኣይደልን። ዕቑበ ኣብርሃ ቅድሚ ምእሳሩ ናይ 3 ሰሙን ገለ ክተርፎ ከሎ ኸውን ኣብ ገዛ መፂኡ ነይሩ። ብዛዕባ ኣብ ዓዲ ዘጋጠመ ንእሽተይ ጉዳይ ነቦይ ክሓቶ ዝተኣሰረ ሰብ ነይሩ እሞ፣ ሕጂ ምስ ኣቦይ ተረዳዲኦም ሲ ንክፍታሕ ማለት እዩ። ሕጂ ኣጋጣሚ ኣነ ውሽጢ ነይረ፣ ማይ ገለ ምፅእ ገለ ተባሂለ፣ ዳሕራይ እሶም ውሽጢ ናይ ጉዳይ ምስ ዕለሉ፣ ናይቲ ናይ ዓዲ ጉዳይ ማለት እዩ። ከም ሰብ ዕቑበ ኣዝዩ ምቕሉል ኣይዛረብን እዩ። ትሑት እዩ ነይሩ ከማን። ብጣዕሚ። ሕጂ ኣጋጣሚ ኣቦይ እታ ናይ እዛ ትገብርዋ ዘለኹም ሲ፣ እዚኣ ትገብርዋ ዘለኹም ሲ ኣብ ህይወትኩም ሓደጋ የምፃልኩም እንዶ ኢልዎ። ብዛዕባ እቲ ሽዑ ኢንተርቪው ገለ ዝገብርዎ ዝነበረ ማለት እዩ። እቲ ጋዜጣታት ሕጂ ዝገርመካ ከም ሰነድ ኣብ ገዛ ኮፍ ኣቢሉ ኣሎ ኣቦይ። ስለ ሕጂ ዕቑበ ዘረባ እየ ዝነግረካ ዘለኹ ኣነ። ስለቲ ህዝብን ሃገርን ስለቲ ሓቅን ዝመፀና ፈሊጥና ኢና ንገብሮ ዘለና ኢልዎ። እሞ ከይቅድመኩም እባ ኢልዎ። እዚ ከም ዘሎ ፈሊጥና ኢና ንኣትዎ ዘለና፣ ግን ምእንቲ ህዝብን ምእንቲ ሃገርን ሲ ግቡእና ክንገብር ስለ ዘለና እዩ ዝብል ተዛሪብዎ ማለት እዩ። ድሕሪኡ ኣብኡ ውዒሎም ተፃዊቶም ምስ ከደ ከም ዝብለካ ኣይፀንሑን ተኣሲሮም። ሕጂ እንታይ መስለካ፣ ኣብ ማሕበር ኣሎ ናይ ዓዲ። ክእከቡ ከለዉ ደይዝረብ ኮይኑ ከይመስለካ ማለት ሲ ውሽጡ ሕሙም እዩ ኩሉ ሰብ። ግን መን እሞ ክዛረብ? ትፈልጣ እንዲኻ እታ ዓዲ። ይርዳእኒ። ዋላ ኣብ ስድራ ቤት ተነጽሎ ክትብል ከላ ሳባ ሰሚዐያ። ሰብ ዕቑበ ስለ ዝተኣሰረ ወይ ካልኦት ከማን ኩሎም እቶም ምእንቲ እዛ ሃገር እዚኣ ኢሎም ተኣሰሩ ሲ ስለ ዝተኣሰሩ ሰብ ፈንፊንዎም ወይ ኣቢልዎም ኣይኮነን። ናይቲ ኣካይዳ ናይቲ ስርዓት ሪኢኻ ኢኻ። ምስ ኣተወ ሰብ ሲ ኣብዚ ኣሎ ዘይበሃል ዋላ ዝኾነ ነገር ክትገብር ከም ዘይትኽእል ክትዛረብ ኣይትኽእል ኢኻ። መቸስ ናይ ዓድናስ ምግዳፉ ሓይሽ። ግን ሳባ ዘሕዝን እዩ። ኣብርሃ ሓወይ፣ ሳባ ብኸመይ እያ ገሊጻታ? ብፍርሒ፣ ብገለሲ ደይመጻና ነይሩ፣ ተነጽሎስ ነይሩ እያ ትብል ዘላ። ገለገሊኦም ዋላ እንዳኸኣሉ ከለዉ ብረብሓን ብኻልእን ክኸውን ይኽእል። እቲ ዝበዝሐ ግን ፍርሒ እዩ እያ ኢላ ገሊጻቶ። ሳባ እውን ብጽቡቕ። ናይ ብሓቂ፣ እወ፣ ናይ ብሓቂ። እንታይ ይመስል? ፍርሒ እዩ በቃ። ንሕና ሲ መዓልታዊ ከይልዓልና ይንተርፍ ናብ ገዛና ዝብለካ ዘለኹ። ኣታ ዝበዓል ዕቑበ ሲ ሰበይቱ ከመይ ኣላ? ዓዲ ከማን ደይ ንኸይድ ብፍርሒ ዝኣክል። መን ከይድ ንመን፣ ናብ እንዳመን ከይድካ እንዳመን በፂሕካ እንዳመን ክትገድፍ? ተረዲኻኒ? እንዳ ክስቶ በፂሒ፣ እንዳ ክስቶ ከይበፅሐ ከይትብል ስክፍታ ኣለካ፣ ኖ? ፍርሒ እዩ። ፍርሒ፣ ፍርሒ። ሕጂ ሲ እንዴ ዝተፈፀመ ግፍዒ ሲ መዓልቲ ኣለዎ፣ መዓልቲ ኣለዎ። ብጣዕሚ ዘሕዝን እዩ፣ ብጣዕሚ ዘሕዝን እዩ። ሕጂ ሲ ኣብቲ ሰዓት እቲ ኣነ ንዕቑበስ ዋላ ባባ ሰለሙን ኣብ ቴሌኮሙኒኬሽን እንዳሰርሐ ከሎ ከይድናዮ ነርና ምስ ኣቦይ ተረዳ። ቁሩብ ሕንክስ ይብል እዩ ባባ ሰለሙን እግሩ። እፈልጦ እየ፣ ሰለሙን እፈልጦ እየ ኣነ እውን። ብጣዕሚ የሕዝነካ እዩ። እዚኦም ሰባት እዚኦም ሲ ሰብ ኣብ ገዝኡ ዘይዛረብ፣ ኣብ ኒዮን ከለና እየ ዝብለካ ዘለኹ። መዓልታዊ ከይተለዓለት ሽሞም እንድዒ፣ ግን እታ ዓዲ ከምዛ ትፈልጣ ኢኻ። መን እሞ ክዛረብ ይኽእል? እንኳይ ዶ ኣብ ኤርትራ ሲ ሎሚ ሲ እንኳይ ዶ ዓው ኢልካ ክትዛረብ ሲ ናይ ገዛኻ መንደቕ ከማን ኣይትኣምኖን ኢኻ ሎሚ። ሕጂ እቲ ዘሕዝን እዩ፣ ከቢድ እዩ ምዝራቡ ከቢድ እዩ። ኤኒወይ ቸም ድዕኻ በቃ ብዙሕ ክዛረብ ኣይኽእልን። ሶሪ ሶሪ ብዛዕባ እዚ። ሓቂ ስለ ዝመስከርካልና ንዓና የቐንየልና። ነተን ኣሕዋትና ከዓ ትብዓት እዩ ዝኾነን። ህዝበን ከምዚ ይፈልጥ ምዃኑ ብፍርሒ እምበር ከም ዝፈትወን ከም ዘፍቅረን ክፈልጣ ምኽኣለን ሞራል እዩ ንዓኣተን ከዓ ነዘን ኣሕዋትና ምሳና ክዛረባ ዝፀንሓ። እዚ ብውሕዱ ኣብታ ዓዲ ዝተወፅዐን እንድየን ተወፂዑ እንዲ ዝኩሉ ሰብና ኣብዚ ኸማን ገለ ክንገብር ይግባኣና እዩ። ንዓቶም ክንድንግፅ፣ ምስኣቶም ክንደናገፅ፣ ምስኣቶም ኮይንና ንፍትሒ ክንሓትት ይግባኣና እዩ። ወይ ደኣ ብኣካል ምስኣቶም ስለ ዝተወልዱ ካብ ሓደ ኣቦ ካብ ሓደ ኣደ እምበር ናቶም እኮ ኣይኮኑን። እዞም ሰባት እዚኣቶም ናይ ሃገር እዮም፣ ናይ ኤርትራ እዮም። ንቤተሰቦም ኣይፈልጥዎም እዮም። ንቤተሰቦም እንተዘፍቅሩሞ እዮም ተኣስሩ። ንኤርትራ ስለ ዘፍቀሩ እዮም ተኣሲሮም። ስለዚ ንሕና ኢና ክንቅድመን ዝግባኣና ነቲ መሰል ናቶም። ንሳቶም ኣይኮኑን ክወፁ፣ እቶም ቤተሰብ ኣይኮኑን ክወፁ ዘለዎም፣ ንሕና ኢና ክንቅድሞም ዝግባኣና። ምክንያቱ ምእንታና እምበር ምእንቲ ቤተሰቦም ኣይተኣስሩን። እቲ ሓቂ እሱ እዩ። ያ እሞ ቴንክ ዩ። ሓቂ። የቐንየልና። ኧረ የቐንየለይ። ቴንክ ዩ። ያ ኣብ መጨረሽታ ገጽና ክንከይድ ሳባ ሓፍተይ፣ እዚ ኩሉስ ኮይኑ 19 ዓመት ሓሊፉ ኣብ ፍርዲ ኣይቀረቡን ኣብ ኤርትራ። ገበነኛታት እዮም ኢሉ ዝሓስብ ሰብ በዚ ሰዓት እዚ የለን። ምናልባት ኣብ ፍርዲ ዘይምቕራቦም የሕዝነኪ ዶ ሳባ ወይ ዒራዒሮ? ኣብ ፍርዲ ቀሪቦምስ ገበኖም ክፈልጡ ዘይምኽኣሎም፣ ፍርዲ ክንድዚ ዓመት ኢኻ ክትእሰር ክበሃሉ ዘይምኽኣሎም፣ ጥበቃ ክግበረሎም ዘይምኽኣሉ፣ ካብኡ ሓሊፉ ከዓ ቤተሰብ ክበፅሖም ዘይምኽኣሉ የሕዝነኪ ዶ? ያ እወ፣ ብጣዕሚ እዩ ድሕዝን። በቲ ሓደ ወገን ከዓ ሕጊ ስለ ዘየለሲ ኣብ ፍርዲ ዘይቀረቡ ምባል ከማን ንባዕሉ ተጋራጫዊ ነገር እዩ። ኣብ ሕጊ ዘይብሉ ዓድስ ኣብ ፍርዲ ዘይቀርቡ፣ ኣብ ፍርዲ ይቕረቡ ክንብል ከለና ከማን ንገዛእ ርእሱ ዝጋራጮ እዩ። ስለዚስ እሳቶም እቲ ሕጊ ክትከል ኣለዎ፣ ቅዋም ክትከል ኣለዎ ኢሎም ብምዝራቦም እዮም ኣብዚ፣ እቲ ክኸውን ዝነበሮ ስለ ዘይኮነ እዮም ኣብ ከምዚ ወዲቖም። ስለዚ ሕጊ ዘየለ ኣብ ሕጊ ይቕረቡ ክንብል ከለናስ ንባዕሉ ይጋራጮ ስለ ዝኾነ እምበር፣ ከምቲ ግቡእ ከምቲ ቅዋም ኤርትራ ዘስፈሮ ኣብ ሕጊ ክቐርቡ፣ ኣብ ፍርዲ ክቐርቡ እዩ ዝግብኦም ነይሩ። ይግብኦም ዘይኮነስ ክኸውን ነይርዎ ካብ ገበርዎ እምበር እቲ ዘምፅእዎ ጠለባት፣ እቲ ዝበልዎ ሕቶታት ናብ ሕጊ ዘቕርብ እውን ኣይኮነን። ንሃገርን ህዝብን ዝጠቅም ከምኡ እንድዩ እቲ ሓቂ። ግን ኣነ ሕጂ ሓደ ነገር ክካትዓኪ እየ፣ ምናልባት ኣፍልጦ ኣለኪ ዶ ይብልክን ክፈልጥ ምእንቲ። እወ። ኩሎም ነያና ዕቑበ ወሲኽካ ኩሎም እቶም ተኣሲሮም ዘለዉ ኣብ ፍርዲ ቀሪቦም እዮም። ጠበቓ ተገይሩሎም እዩ። ኩሉ ከዓ እቲ መንግስቲ ኤርትራ ከዓ ተሟጒቱ እዩ ንሳቶም ገበነኛታት ምዃኖም ከረድእ። ኣብ መጨረሽታ ግን ገበን ከም ዘይብሎም ተፈሊጡ ክወፁ ከም ዘለዎም ተወሲኑ፣ ናይቲ ዝተኣስሩሉ እውን ካሕሳ ክወሃቦም ከም ዘለዎ ተበይኑ። ብዛዕባ እዚ ኣፍልጦ ኣለኪ ዶ? ያ፣ ኣለኒ። ኣለኪ። ኦኬ። ዝያዳ ምናልባት ኣብዚ ኣፍልጦ ዘይብልኩም ኤርትራውያን ክትብሉ ትኽእሉ ኢኹም። ሓውና ሙሴ ኤፍሬም እቲ ኣብ ኤርትራ ክግበር ዘይከኣለ ናይ ፍርዲ ከይዲ ወይ መስርሕ ኣብ ውድብ ሓድነት ኣፍሪቃ ኣብቲ ናይ ሰብኣዊ መሰል ኮሚሽን ኣብ ቤት ፍርዲ ኣብ ጋምቢያ ዝርከብ ቤት ፍርዲ ናይ ኣፍሪቃ ኣብኡ ከም ጠበቓ ኮይኑ ናይዞም D15 ንዓመታት ተኻቲዑ፣ መንግስቲ ኤርትራ እውን ብጠበቑ ኣቢሉ ተኻቲዑ፣ ኣብ መጨረሽታ እዞም ን19 ዓመታት ተኣሲሮም ዘለዉ ኣበይ ከም ዘለዉ ዘይፍለጡ ሰባት ካብ ዝኾነ ይኹን ገበን ነፃ ምዃኖም ወሲኑ እዩ። ናይ ኤርትራ ቤት ፍርዲ ዘይኮነ ናይ ኣፍሪካ ቤት ፍርዲ ማለት ካብ ዓበይቲ ክኢላታት ናይ ሕጊ ዘለዎ፣ ዓበይቲ ክኢላታት ናይ ጥብቅና ዘለዎ ወሲኑ ጥራይ ዘይኮነ ናይ ክሳዕ ሕጂ ስጋዕ ሽዑ ዝተኣስሩ ኣለዉ። ምናልባት ኣብ 2006 2000 ገለን ተባሂሉ ክፍርድ ስጋዕ ሽዑ ናይ ዝተኣስርዎ ከዓ ክወፁን ካሕሳ ክኽፈሎምን ከዓ ኣዝዩ። ሕጂ እዚ ስርዓት ወያነ ውዕል ኣልጀርስ ኣይተግበረን ከምዚ ዶ ካብ ሕጊ ሃድም ኣሎ ዶ ዝብል ዘሎ፣ እሱ ንርእሱ ካብ ሕጊ ሃድም እዩ። ንሕና ሃገር ኮይንና ዳኢና ንወያነ ስለምንታይ ውዕል ኣልጀርስ የኽብር ንብል እምበር እሱ እውን ውዕል ጋምቢያ ኣየኽበረን። እዚ እውን ተሓታቲ እዩ። ነዚ ከብርህ ጽባሕ ሓውና ሙሴ ኤፍሬም ጋሻና ኮይኑ ክመጽእ እዩ። 7:30 ስጋዕ ሰዓት 9። ኣብዚ ተወሳኺ ሕቶ እንድሕር ኣለክን ኣጋይሽ ዝኾነ ሕቶን ክትሓታ ትኽእላ። እዚ ከብርሃልኩም ምናልባት ካብ ሕጂ እውን እዮ ገበነኛታት ዘይምዃኖም ጥራይ ኣይኮኑን፣ ኣብ ቤት ፍርዲ ዘይቀረቡ እውን ክንብል ኣይንኽእልን። ቀሪቦም ብኣካል ኣይቅረቡ እምበር ቀሪቦም እዮም፣ ጠበቆም ኣቢሎም። እወ፣ ብጣዕሚ ከመስግኖ ይፈቱ ከማን በዚ ኣጋጣሚ ንሙሴ በቲ ዝገበሮ፣ ብጣዕሚ ዘኹርዕ ስራሕ እዩ ሰሪሑ። ዋላ እኳ እቲ ተቐባልነት እንተዘይረኸበ፣ እሱ ግን እቲ ክገብሮ ዝኽእል ኩሉ ብምግባሩ ብጣዕሚ በዚ ኣጋጣሚ ከመስግኖ ይፈቱ። ማለት ኣብ ጸኒሐ። ሄሎ። እወ፣ እንታይ ክሓትት ጸኒሐ? እዛ ማይክሮፎን ኣጥፊአያ ጸኒሐ። እንታይ ክብል ኣብ 2001 እዚ ስርዓት ነዞም ኣያታትና ነዞም ብኣሊፍ ትም ኢሉ ኣጥፊእዎም ዘሎ፣ ጨውይዎም ዘሎ፣ ምስ ወያነ ተሰማሚዖም ሃገር ከጥፍኡ ደልዮም፣ ከዲዖም፣ ጠሊሞም ኢሉ ከሲስዎም። ብሰንኪ ከምዚ ከዓ ን19 ዓመት ካብ ገጽ ቤተሰብ ካብ ገጽ ሃገር ኣርሒቕዎም ኣሎ። ን2018 ብመስርሕ ሰላም ኣቢሉ ምስ ኣብይ ብምርኻብ እሱ ከዓ ምስ ኣብይ ተሰማሚዑ ሃገር ኣብ ሓደጋ ኣውዲቑ ንሃገር ጠሊሙ ከዲዑ ኣሎ ኢሳያስ። ንክልቲኡ ብምዝማድ ንህዝቢ ኤርትራ እንታይ መልእኽቲ ተሕልፋሉ እዛ ኣጋጣሚ እዚኣ? Thank you. ያ፣ ግዜ መምህር እዩ ማለት ሳላ ግዜ መን ከም ዝኾነ እቲ ጠላምሲ፣ ባዕሉ እቲ ግዜ የምፅእዎ ማለት እዩ። ኣብታ ሸዓ ሰዓት ብዙሕ ሰብ ተደናጊሩ ኸውን እዩ። ብዙሕ ሰብ ተደናጊሩ እዩ። ሃገር ሸይጦማ ኣብ ከምዚ ዋላ እኳ ቁኑዕ፣ ገሊኡ ቁኑዕ ዋላ እንዳተረድኦ ከሎ ሰዓቱ ይኮነን ግዜኡ ይኮነን ይብል ነይሩ። መጨረሻ ግን እቲ ዝኣመንዎ ባዕሉ ኣሕሊፉ ሂብዋ ማለት እዩ። ኤርትራ ስጋዕ ብሕጂ ዘላስ ሳላ ኣምላኽ እምበር፣ እሱስ፣ ጠቕሊሉ መፍትሑ ኣረኪቡ እዩ ማለት እዩ። እቲ ዝሕዝን እዚኦም ኩሎም ኣሕዋትና ኣብ ጎቦታት ኤርትራ ተሪፎም፣ እቶም ዝደሓሩ እውን ኣብ ናይ ባድመ ክንደይ ህዝቢ ጠፊኡ፣ ባእሲ የብልናን፣ ኣይከሰርናን፣ መፍትሒ እዚ ኣረኪበካ ኣለኹ ኢሉስ ዓው ኢሉ ንኤርትራ ኣሕሊፉ ዝህባ ዘሎስ ኢሳያስ እዩ። እቲኦም ንናፅነት ኤርትራ ዝተቓለሱ ዝተኣሰሩን ኣይኮኑን። ስለዚ እቲ ግዜ ባዕሉ ፈቲሕዎ ኣሎ ነቲ ጉዳይ እሞ ህዝቢ ኤርትራ ከዓ ዓይኑ ከንቁሕ ንሃገሩን ንህዝቡን ጠጠው ክብል በዚ ኣጋጣሚ ክፅውዕ ደሊ። እንድሕር ወዲእና ኮይና ኣብ መጨረሻ ክዛረቦ ዝደሊ፣ ኩላህና ኩሉ ሰብ ማለት እዩ። ኣነ ነብሰይ ከውፅእ ኢለ ዘይኮንኩስ ኣነ እውን ከም ኩሉ ሰበይ ማለት እዩ። እዛ ኣበይ ነይሮም እዮም ትብል ንኩሉ ግዜ ክንገድፋ ይላቦ። G15 ክብገሱ ከለዉ ኣበይ ነይሮም እዮም? ስጋብ ሕጂ ኣበይ ነይሮም ተባሂሎም። ስጋብ ሕጂ ከዓ 19 ዓመት ኮይኑ ዋላ ብድሕሪኦም ዝመፀ ዋላ ብዝደንበ ፍትሒ እውን እንተሪኢኻዮ፣ ሓደ መፅእ ኣበይ ነይሩ እዩ፣ ሓደ መፅእ ኣበይ ነይሩ እዩ እንዳተባሃሃለ እዩ ዝቕፅል ዘሎ ማለት እዩ። ክንፈልጦ ዘለና እድሪስ ዓዋተ ጀሚርዎ እምበር ንቓልሲ ኣይወድኦን። ድሮ ናፅነት ንሜዳ ወፂኦም ናፅነት ዘይረኣዩ ኣሕዋት ኣለውና። ስለዚ እዚኣ ክንገድፋ፣ እታ ካልኣይትን እታ ኣገዳሲትን ኮይና ትስምዓኒ ከዓ እዞም ኣብ ሙሉእ ዓለም ዘለና ኤርትራውያን፣ ኢድና ክንህብ ከለና ማንም ሰብ ኢዱ ክህብ ከሎ በቲ ግፍዒ ናይ ሓዉ በቲ ግፍዒ ናይ ሓብቱ ዝወረደ ሸምዲዱ ኣፅኒዑ እዩ ኢዱ ሂቡ ብዛ ዓዲ ኣብዚ ዘለዎ ቦታ ማለት እዩ። ንዕኡ ስለ ዘይበፅሖ ተዋስኦ ኮይኑ ክስምዖ ይኽእል፣ ግን ብናይ ሓዉ ብናይ ሓብቱ ግፍዒ እዩ እሱ ኢዱ ሂቡ ናብርኡ ዘጣጥሕ ዘሎ ማለት እዩ። ስለዚ ከምዚ ከምኡ ገይሩ ነቲ ዝነብረሉ ዘሎ ዓዲ የእሚኑ ወረቐቱ ምስ ወሰደ ነቶ ዝነብረሉ ዓዲ ዘሎ ዘደናገሮ ይመስሎ ኣሎ። ነሕዋቱን ነቡኡን ነዲኡን ነቶም ስድርኡን ነቶም ዝጭፍጨፉን ዝግረፉን ዘለዉ ብናቶም ግፍዒ ከም ዝነብር ዘሎ ክፈልጥ፣ ሕልንኡ ከስርሕን ንሕልንኡ ክዛረብን በዚ ኣጋጣሚ ክዛረብ ይደሊ። ብዙሕ ሰብ ኣሎ ካብ ዝተፈላለየ ቦታ መፂኡ፣ ኣብ ኤርትራ ዘይነበረ ዋላ ኣብ ኤርትራ እውን ዝነበረ ግፍዒ ዘይረኣየ ሽግር ዘይረኣየ ኣብዚ መፂኡ በቲ ናይ ኣሕዋቱ ሽግር ኢዱ ይህብ፣ ሽዑ በቃ ተዋስኦ ኮይኑ ዝስምዖ ልክዕ ከምዚ ንሕና ንሕልፎ ዘሕለፍናዮ ማለት እዩ። ክንገልፆ ከለና ተዋስኦ ኮይኑ ዝስምዖ። ሕጂ በጃኹም በጃኹም ኣብዛ ሃለና ሃሊና ነቲ ንነብረሉ ዘለና ዓዲ ይኮንና ኣዳናጊርናዮ፣ ንኣሕዋትና ንስድራና ኢና ነዳናግር ዘለና። ብናቶም ግፍዒ ኢና ንነብር ዘለና። እዚኣ ክብል ይደሊ። Thank you ሳባ ሓፍተይ፣ የቐንየልና። መጀመርታ ዕድሜና ኣኽቢርኪ ስለ ዝመጻኺ ምስ ሳምሶም ሓውና፣ ናይ ብሓቂ ኢና ነመስግን። ነቶም ኩልኹም ርእይቶ ክትህቡ ዘምሰኹም ነዚ ፕሮግራም ዝያዳ ከም ዝህፍትም ዝገበርኩም ኩልኻትኩም፣ ከመስግነኩም እደሊ። ሓንቲ ነገር፣ ዋላ ሳምሶም ዝጠቐሳ ዋላ ንስኺ እውን ዝጠቐስክያ ሳባ ሓፍተይ፣ እዚ ገዛና፣ ዓሚ ትም ኢሉ ዘይጠቅም ነገር ስለ ዝሃበ፣ ብዙሕ ክጽዋዓሉ ዝግብኦ እውን ኣይኮነን። እግዚኣብሔር ኣብ ሃገርና እሞ የእትወና፣ በዞም ጀጋኑ ዝጽዋዕ ጽርግያታት፣ ጎደናታት፣ በዞም ጀጋኑ ዝጽዋዕ ቤት ትምህርትታት፣ በዞም ጀጋኑ ዝጽዋዕ ዓበይቲ ትካላት፣ ሆስፒታላት ክህልወና እዩ። እቲ ጅግንነቶም ሲ ብሓንቲ ንእሽተይ ኣርባዕተ ኣንጎሎ ዘይትኣክል፣ ኣብ መንደቕ ተሰቒላ ብኡ ይኮነን ክግለጽ፣ ካብኡ ንላዕሊ እዩ እቲ ክብሮም። ኣብቲ ዓቕምናን ኣብቲ ደረጃናን ምናልባት፣ ንክንሽልሞም ዘይኮነስ ንክንዝክሮም ኢልና ዝገበርናዮ ነገር እዩ። ንፈትወኩም ኢና ኢልና ፍቅሪ ክንገልጸሎም ዝገበርናዮ ነገር ደኣ እምበር፣ እዚ ዝበቕዖም ኢልና ስለ ዝኣመንና ኣይኮነን። ስለዚ I think ከም ብዙሕ ክውሰድ ዘለዎ ኮይኑ ኣይስምዓንን። እቲ ንዓና ዝገበሩልና ብኡ ክዕቀን ዘለዎ እውን ኣይኮነን። እግዚኣብሄር ናብ ሃገርና ብሰላም የእትወና፣ ዘመነ ስደትና የሕጽረልና እሞ፣ ነቶም ኣያታትና ከመይ ክንገልጾም ኢና ባዕልና ኣለናዮ። እቲ ዓድና ባዕልና እሞ ጎይቶታ ንኹን። እንታይ ንገብር ነያታትና ባዕልና ኣለናዮ። ሽዑ እንታይ ክንገብር ኢና? ፍቕርና ብኸመይ ንገልጸሎም ንጀጋኑና ባዕልና ኣለናዮ። ክሳዕ ሽዑ በታ ንእሽተይ ዓቕምና፣ እዚ ገዛና ሕድሪ ጀጋኑና ኢልና ጠሚቕናዮ። ምክንያቱ ጀጋኑ ስለ ዝወለዱና። ብርግጽ ከኣ ብጀጋኑና ንሓልም፣ ብጀጋኑና ንዛረብ ኩሉ ሳዕ። እዚ ግን ትም ኢልካ ንእሽተይ ከምዚ ጀስ መበገሲ እምበር፣ ናህርና ገና እዩ። ኣብ ልዕሊ ጀጋኑና ዘሎ ፍቕሪ ገና ክንገልጾ ኣይጀመርናን ከማን። ሶ መንእሰይ ኤርትራ ኣቦታትካ ዝስመዩላ ሃገር፣ ኣቦታትካ ዝጽውዑላ ሃገር ክትኮነልካ ምእንቲ ጎይታ ሃገርካ ኩን። ዳሲት ካልእ ኣይንብል ኢና ሕጂ። ጎይታ ሃገርካ ኩን። ዓድኻን መሬትካን ማንም ከይሕምብጠሉ። እቲ ከመይ ዝመሰለ ክቡር መቓብር ኣያታትካ፣ ናይ ጀጋኑ መቓብር፣ ጓና ከይረግጾ። እስኻ ጥራይ ኢኻ ክትረግጾ ዘለካ። ናትካ ምርጋጽ ኣየሕምሞምን እዩ፣ ይጥዕሞም እዩ። ጓና እንድሕር ረጊጽዎ ግን ከሕምሞም እዩ ዋላ ኣብ መቓብሮም። ስለዚ መንእሰይ ሓላፍነትካ ኣይትረስዕ። እሱ እየ ክብል ዝደሊ። ዒራዒሮ ሓፍትና፣ ነቲ ርእይቶኺ ኩሉ ነቲ ዝሃብክዮ ከመስግነኪ ይደሊ። ከምኡ እውን ሳባ ጓል ከረን ብጣዕሚ ጽቡቕ ኣብርሃ፣ ናይ ብሓቂ ኩሉ ግዜ ኣብ ምስክርነት ኣይንሕመቕ፣ ኣይንሕመቕ። ይትረፍ ዶ ዘየለውስ ዋላ እንተሃለዉ ንሕና ኤርትራውያን ከምዚ ገይረ ኣይንብልን ኢና። ሰብ እዩ ዝገልጸና እሞ ነያታትኩም ክትገልጹ ሲ ድኻም ኣይሰማዕኩም፣ ፍርሒ ኣይሰማዕኩም። ኩርዕሉ፣ እቲ ኣያታትኩም ዝሰርሕዎ ተሓበኑሉ፣ ግለጽዎ፣ ኣድምቕዎ። ንዓና ንኤርትራውያን ንዓለም እውን ንገሩሉ በቲ ትፈልጥዎ በቲ ትመልክዎ ቋንቋታት ጌርኩም። ኣልበርት ኣነስታይን ኩሉ ስራሓቱ ክፍለጠሉ ስለ ዝኸኣለ ዓዱ ስለ ዝተዛረበሉ እዩ። ንሕና ነያታትና እንድሕር ተዛሪብናሎም ዓለም ክትፈልጦም እያ። እቲ ሳቶም ዝበልዎ ጥቕስታት ዓለም ክትደግሞ እያ። ንሕና እንድሕር ዘይተዛሪብናሎም ግን ወለዶና እውን ኣይክፈልጦምን እዩ። ሶ በዚኣ እየ ከብል ዝደሊ። ጽባሕ ተመሳሳሊ ፕሮግራም ክህልወና እዩ። ያ ደጊመ፣ ፍትሒ ንኤርትራ፣ ፍትሒ ንእሱራትና፣ ፍትሒ ነቶም ኣምላኽ ከየዘኽተሞም ከሎ ሰባት ከምኦም ሰባት ዘዘኽተምዎም ንኣሽቱ የሕዋትና። ፍትሒ ኸኣ ነተን እግዚኣብሔር ቃል ኪዳነን ከይወድኦ ከሎ ሰባት ቃል ኪዳነን ከም ዝቋረጽ ዝገበሩ መበላሉ ኣሕዋትናን ኣዴታትናን። ናይ ብሓቂ እዩ ዘሕዝን። ንሕና ወሪድና ዘሎ ናይ ብሓቂ እዩ ዘሕዝን። ብዝኾነ ይኹን መልክዕ መስፈርን መዐቀንን ከማን ኣይርከቦን እዩ። እዚ ኩነታት ካብዚ ንኔው ክቕጽል ከማን ክንፈቅድ የብልናን። ካልእ ድሕሪ ሕጂ ዝኾነ ይኹን ፖለቲከኛ፣ ዝኾነ ይኹን ፖለቲከኛ መጺኡ ንሕና እኮ ስለ ንሓልየሎም ኢና ድብለኩም እንድሕር ኣሎ ብቓላት ጽፍዕዎ። ልዕሊኡ ምዃንኩም እቲ ዓቕምኹም ኣፍልጥዎ። ንዘይበሰለ ኣብዲ ኢኻ ብኸምኡ ቃላት ትላገጸሉ። ኣብ ዝኾነ ቦታ ኪዱ ንሰራቂ እንድሕር ተሓባቢርካዮ ሰራቂ ኢኻ ትኸውን፣ ጻድቕ ኣይትኸውን ኢኻ። ስለዚ ሰሪቖም ዓዲ ከጥፍኡ ሓሲቦም ገበን ሰሪሖምሲ እንድሕር ቤት ፍርዲ ከይዶም ከይሞቱ ኢለስ ሓቢኤዮም ኣለኹ ዝብለኩም ሰብ ካብ ሌባ ተቐባል ሌባ እዩ። ስለዚ ሌያቡ ከመሓድሩና ኣይንፍቀድ። እቶም ኣያታትና ገበነኛታት ኣይኮኑን፣ ግን ከምኡ ኢሎም ከእምኑና እንተደልዮም እውን እምበኣር ንገበነኛታት ተሓብኡ፣ ንስኻትኩም ከኣ ገበነኛታት ኢኹም ኣልግሱ ንበሎም። ከምኡ ኢሎም ኣብ መድረኽ መጺኦም ኣፎም መሊኦም ክዛረቡ፣ እዚ በሃማት ኣይኮንናን ነዚ ትም ኢልና ክንሰምዕ ንሕና። ኣትሊስት ፖለቲካ ዝፈልጡ እዮም ወሊዶምና። ዓለም ከመይ ከም ትኸይድ ዝፈልጡ ኣቦታት እዮም ወሊዶምና። ከምዚ ዓይነት ድምሱስ ዘረባ ሰሚዕና ጼርናዮ። ወይላ ኣንታ እሞ እንተ ቤት ፍርዲ ዘቕርብዎም ስም ተቐትሉ ነይሮም ኢልና ኣይንርዓድ። ቤት ፍርዲ ኣይቀትልን እዩ፣ ፍትሒ እዩ ዝህብ። እቲ ካብ ቤት ፍርዲ ዝሓቢ እዩ ዝቐትል። ቀቲሎሞም ከ ኣለዉ። 19 ዓመት ምእሳር ካብ ገጽ ሰብ ምኽዋል ጀስት ልዕሊ ምርሻን እዩ። ሓንቲ ጥይት ሓንቲ ሰከንድ እያ ትቐትለካ። 19 ዓመት ንሰብ እንዳሳቐ ንበይኑ ነጺልካ ከተንብሮ ግን ካብ ምርሻን ንላዕሊ እዩ። ካብቶም ረሸንቲ ናይዚኣቶም ገበን ይኸፍእ። ያ እሞ ቴንክ ዩ፣ የቐንየለይ፣ የቐንየለይ ዘን ኣሕዋተይ፣ የቐንየለይ ንሳሚ እውን የቐንየለይ፣ ምእላለይኽን ብጣዕሚ እየ ዘመስግን። ያ የቐንየለይ። ጽባሕ የራኽበና ኩልኻትኩም ኣብ ፌስቡክን ኣብ ፓልቶክን ሕድሪ ጀጋኑና ዘለኹም ኩልኹም ኤርትራውያን። ንጽባሕ ብተመሳሳሊ ግዜ ብተመሳሳሊ ፕሮግራም የራኽበና። ዛዛሚ ፕሮግራም ክነቕርብ ኢና። እቲ ቀዳማይ ፕሮግራምና ናይ ሓውና ሙሴ ኤፍሬም ክኸውን እዩ። ነዚ ፕሮግራም ንምምዕራይ እውን ኣለዋና ኣለዋና ንብለን ኣሕዋት ኣለዋና። እግዚኣብሔር ናይ ብሓቂ ድለኣኹ ድለኣኻ ኣለዋና። እዚ ገዛ ሃብታም እዩ። ስለዚ ነተን ተለኣኽክናና ኣብዚ ዘሎ ሽም ብዘይ ምጥቃስ የቐንየልና። ናይ ብሓቂ እዚ ጉዳይ ኩሉ ንሕና መፂና ንዛረብ እምበር እቲ ስራሕ ብህዝቢ እዩ ዝስራሕ ዘሎ፣ እዚ ናይ ሎሚ ወርሒ ዋላ እቲ ናይ ካልእ መዓልቲ። ስለዚ ነዚ ፕሮግራም ናይ ሎሚ ወርሒ ብከምዚ መልክዕ ረዚን ክኸውን ዝገበርኩሞ ካብቶም መፂኹም ስቓይኩም ከይበልኩም መፂኹም ኣብዚ ክትዛረቡ፣ ኣዝማድ ፈተውቲ ኣብዚ መፂኹም ክትዛረቡ ክትነብዑ ዝቐነኹም ጀሚሩ ክሳዕቶም ነዚ ፕሮግራም እዚ ንዓቶም ንምምፃእ ዝተሓባበርኩም ኩልኹም የቐንየልና ብዘይቀልዓለም። ጽባሕ ከኣ ዛዛሚ ፕሮግራም ናይዛ ወርሒ እዚኣ ክንገብር ኢና ማለት እዩ። ስጋዕ ሽዑ ብሰላም የራኽበና። ሰላም ለይቲ። ሰላም ከኣ ሳባ ሓፍተይ የቐንየለይ። ሰላም ለይቲ የቐንየለይ ንኩልኩም። እሞ ሓድነትና እታ ሓንቲ ካልኣይቲ ናይ ዓይነታ ግጥሚ ኣላትና ድያ? ብኣ ጌርና እዚ ፕሮግራም እታ ሓንቲ ግጥሚ ኣላ መስለኒ ናይ ዓይነታ ብቀዳማይ ኦኬ፣ ሕራይ ሕራይ ንዓ ከዳልወልኩም። ያ ስኒትና ኣብዚ ክትውድእ ትኽእል ኢኻ። ስኒትና እንድሕር ኣለኻ ዝሰምዓኒ ኣለኻ ኮንካ ዛዛሚ።